ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን እየ። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ። እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዛ ኣቐድም ኣቢለ ኣውጽእ ኣቢለ ዘለኹ ስደትን ብድሆታትን ንዓና ንኤርትራውያን ከመይ ኣሎ ዝብል ኣርእስቲ ኢና ሎሚ ምሸት ኣዳሊና ዘለና። ስለዚ ሰናይ ምክትታል ንዓኹም፣ ሰናይ መደረ ኸኣ ንዓይ ንሓውኹምን ንብጻይኩምን። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ እዚ ዝመስል ዘሎ ምስ ዝህልው ኩነታት ናይዚ ሰሙን እዚ ኹን ናይ ዝሓለፈ ኹንሲ ገለ ክንብል ስለ ዘለና ኢና ኣብዚ መደብ ቅልቅል ኢለኩም ዘለኹ እሞ ሰናይ ምክትታል። ሕራይ ተኸታተልቲ መደብና መደብ ደቂ ሓደ ልቢ ከመይ ኢልኩም ኣለኹም? ከመይ ኢልኩም ቀኒኹም? ነቶም ዘይተራኸብና ዝቐነና፣ ነቶም ተራኺብና ዝቐነና ኸኣ ደሓን ዝቐኒኹም። ነቶም ዘይተራኸብና ዝቐነና ኸኣ ከመይ ኢልኩም ኣለኹም እዩ ናይ ሎሚ ምሸት መደብና መደብ ደቂ ሓደ ልቢ። ስለዚ ምናልባት ብክልተ ላይን እዩ ዝፈሓላለፍ ዘሎ መስለኒ እንተዘይተጋግየ። ብዝኾነ ከምኡ ገይሮም ኣለዉ። ብዝኾነ ሕራይ እምበዓር ናይ ሎሚ ምሸት መደብና መደብ ደቂ ሓደ ልቢ እዚ ስደትን ብድሆታቱን ሲ ዋላ እኳ ሓድሽ ነገር ኣይኮነን፣ ቅድሚ ሕጂ ተዛሪብናሉ ኢና። ስደት ሲ ከመይ በዲህናዮ ዋላ በዲህናይ ንዝብል ኣርእስቲ ገለ ሎሚ ምሸት ኣብዚ ክነምሲ ኢና። ምናልባት ኩሉ ግዜ ስደት ጽቡቕ ድዩ ጸኒሕና? ንሕና ዲና ተቐቢልናዮ? እሱ ድዩ ክቕበለና? ወይስ እሱ እዩ ተቐቢልና ንሕና ክንቅበሎ? ኣብ ዝብል ኣርእስቲ ምናልባት ምስ ዝህልው ኩነታት ዘሎ ብሓፈሽኡ ገለ ነገር ሓደ ኣርእስቲ ዘዳለኽዎ ነዚ ሎሚ ምሸት ክኾነና ኢለ። እምበኣር ንሕና ምናልባት እስኪ ከመይ ኣለና እስኪ፣ እስኪ ኣብኡ ከለኹም ሕጂ ብውሽጥኹም ጽቡቕ ኣለና፣ ሕማቕ ኣለና፣ ደሓን፣ ማእኸላይ ትብሉ መልስታት እስኪ ሃብሉ። ሕጂ ነፍሲ ወከፍ ኩሉ ግዜ መልሲ እንተሂብካ ኣለኻ እዩ መልሲ ዝመጽእ። ስደት እንታይ ማለት እዩ? መጀመርያ ስደት ማለት ቃል ብቓል ንለባም ውርደት ንዓሻ ኸኣ ንግደት ማለት እዩ። ከመይ ጌርካ ኢኻ ከምኡ ትብሎ ዘለኻ? ስደት ዳ ጽቡቕ እምበር ጮማ ደብልዕ፣ ጽቡቕ ገዛ ደለካ፣ ጽቡቕ ገዛ ደይነበረካ፣ ሰልዲ ደሞዝ ደይነበረካ፣ ሰልዲ ደለካ ክትብሉ ትኽእሉ ኢኹም ገሊኹም። ንዓኹም እውን መልሲ ኣሎ፣ ቀሊል እዩ። እወ ጽቡቕ እዩ። ደይነበረካ ክነብረካ ጽቡቕ፣ ዝነበረካ ምጥፋእ ከኣ ኣሎ። ኣየናይ እቲ ዝነበረካ ምጥፋእ ንብል ዘለና? ምናልባት ሕጂ ኩሉ ግዜ ሃብታም ባህሊ እንተ ነይርካ፣ ሃብታም ባህሊ ነቲ ባህልኻ ተጥፍኦ እሞ ባህሊ ነቲ ዓዲ ዝመስል ክትመስል ክትብል ከኣ በቲ ሓደ ትኸስር፣ በቲ ሓደ ከኣ ትኸስብ ማለት እዩ። ሕጂ ስደት ብቓሉ ብቋንቋ ኣዴኻ ገዲፉ ብቋንቋ ባዕዲ ዘዛርብ ማለት እዩ። ብባህልኻ ገዲፉ ብባህሊ ናይ ካልእ ባዕዲ ደንብር ማለት እዩ። ስለዚ ስደት ኩሉ ግዜ ከም ዝደለኻዮ ዘይትነብረሉ፣ ክሳድካ ኣቕኒዕኻ ከኣ ዘይትኸደሉ። መን እየ ኣነ ክትብል እንድሕር ኮንካ፣ ኣብቲ ዓዲ ኣቦኻ ወይ ከኣ ኣብቲ ንስኻ ተወሊድካ ዝዓበኻሉ ኣነ መን እየ ትብል ዘለኹ። ምናልባት ሄኖክ ዝበሃል ኣነ ኢልካ ኣብ ዓድኻ፣ ኣብዚ ዓዲ ግን ከምኡ ዝበሃል ነገር የለን። መን ኢኻ፣ መን ኢኻ? ንስኻ ኣፍሪቃዊ ስደተኛ ካብ ኤሪትራ ዝመጻኻ ኢኻ፣ ኣሳይለም ሓቲትካ ኣለኻ ኣብዚ ዓድና። ስለዚ በዚ ሕጊ ናትና፣ በዚ ቋንቋ ናትና ከኣ ተማእዚዝካ ትኸይድ እዮም ክብሉኒ። ሕራይ ጽቡቕ እዩ፣ ጸገም የለን። እንተ ተቐቢለዮ፣ እወ፣ ጽቡቕ እዩ። እንተ ዘይተቐቢለዮ ግን ጸገም እዩ። ሕጂ ንምንታይ እዩ ኣነ መጺአዮም እምበር እሶም ስለ ዘይምጹኒ? ሕጂ ንምንታይ እየ ዝቕበሎ ኣነ? ምናልባት ነቲ ዝነበረኒ ከየጥፍኦ መታን እየ ዝቕበሎ ቀልጢፈ። ሕጂ ስደት ኩሉ ግዜ ዓቃል ዝነበርካ ሓራቕ ይገብረካ፣ ለባም ዝነበርካ ዓሻ ይገብረካ፣ ለዋህ ዝነበርካ ጨካን ይገብረካ። ስደት ከምኡ እዩ። ሕጂ ንነብሲ ወከፍ ስደት ኣብ ነብሲ ወከፍና ዘለና እስኪ ሓቁ ድዩ ሄኖክ? እስኪ እዚ ውሽጥና ዝነበረ እስከ ከመይ ነይሩ? ኣብዚ ውሽጥና ዘሎስ እንታይ ይመስል ኣሎ ኢልኩም ክተመዛዝንዎ ከዓ ንዓኹም ገድፎ ማለት እዩ። ስለዚ ምናልባት እዚ ስደትን ብድሆታትን ከመይ ኣሎ ንብል ዘለና ሕጂ ስደት እንድሕር መፂናዮ እወ ንሕና ኢና ንዑ ክንመስል ዘለና እምበር እሱ ይኮነን ንዓና ዝመስል ማለት እዩ። ብሓፂሩ ኣነ ኣብዚ ዝነብረሉ ዘለኹ ዓዲ ንዕኦም ክመስል እምበር ኣነ ንዓይ ክመስል ኢለ ኣይኮንኩን። ንዕኦም ክመስል ኢለ ጥራሕ ግን በቲ ኣብ ፅርግያ ዝረኸብክዎ ኣይኮንኩን ንዕኦም ዝመስል። ኣነ እንታይ ዳ በቲ ሕጊ ናቶም ተማእዚዘ፣ በቲ ባህሊ ናቶም ተማእዚዘ፣ ንዓይ ነቲ ናተይ ባህሊ ከዓ ኩሉ ግዜ እንታይ እዩ ዓቂበ ክነብር ዘለኒ እምበር ነቲ ናቶም ኣብ ፅርግያ ዝረኣኽዎ፣ ንኣብነት ሓደ ካብቲ ብድሆታት ዘጋጥመካ እንታይ እዩ? ዘይትፈልጦ ነገር ኣብ ፅርግያ ኣብዚ ተኸትሹ ይፀንሓካ ሓደ ወዲ። ኣብነት እየ ድብል ቅልል ዝበለ። ካበይ የምፅእዎ እዚ? ኣብዚ ፅርግያ ይረኺብዎ። ምክንያቱ ኣብ ፅርግያ ሕልፍ ክብልስ ሓደ ተሰቂሩ ይርእይዎ፣ ፅቡቕ ተቐምቂሙ ተሰቂሩ። ሕጂ ንዓ ገብራ። እቲ ሰብ መን እዩ ግን ኣይፈልጦን እዩ። ተማሂሩ ድዩ ኣይተማሃረን፣ ኣበይ በፂሑ ዘሎ ግን ዝፈልጦ ሰብ የለን። እንታይ ደኣ ርእይዋ እዩ። ካልእ ኣብዚ ፀጉርኻ ተለኽያ ካልእ ሕብሪ ዘለዋ ወይ ጓል ይኹን ወዲ ከዓ ትሪኦም። ካበይ የምፅኦሞ? ካብ ፅርግያ ይረኺብዎ። ሕጂ ንዕኦም ክትመስል ኣለካ ክንብል እንድሕር ኮይና መጀመርያ እቶም ተለኽዮም ዘለዉ መን እዮም? እንታወት እዮም? ደረጃ ትምህርቶም ናቶም ወይ ደረጃ ሞያ ናቶም ከ እንታይ ይመስል ከዓ ኣፍልጦ ከዓ ክህሉ ይግባእ። ምክንያቱ ዕሙቕ ኢልና ንዕኦም ክንመስል ስለ ዘለና። እንድሕር ዕሙቕ ኢልና ንዕኦም ዘይንመስል ደገ ደገ ጥራሕ ኢና ንኸይድ። ምክንያቱ ደገ ደገ ስለ ንርኢ ኣብ ደገ ደገ ከዓ ኢና ንነብር። ኣብቲ ውሽጢ ገዝኦም ሰይኣተናን ኣለና። እንታይ ከም ዝመስል ባህሎም፣ እንታይ ከም ዝመስል ሕጎም ኣይፈለጥናዮን ኣለና ማለት እዩ። ጥራይ ከም ሳልሳይ ስሬኻ ሙሉእ እኳ ምኻድ። እዚ እውን እንታይ ኣብ ፅርግያ ዝረኸብናዮ እዩ። ካበይ መፂኡ፣ መትርጉሙ ኸ እንታይ እዩ? ኣነ ስረይ እንተምሊቆ ኸ እንታይ እዩ ኣነ ዝረኽበሉ? ሕጂ ኣብዚ ከዓ ኩሉ ግዜ እንታይ እዩ? ኣነ ኩሉ ግዜ ክረኽበሉ ኣለኒ። ንምንታይ እየ ክረኽበሉ? ንዕኦም ክመስል። ንመን ክመስል? ነዞም ዓዲ። ኖ፣ እዞም ዓዲ ኣነ ንዓይ ክመስል ኣይኮኑን፣ ኣነ ንዕኦም ክመስል እዩ ዘለኒ። ንዕኦም ዝመስል ግን ብስረ ምምላቕ ድየ ንዕኦም ዝመስል? ብጨጉሪ ምልካይ ድየ ንዕኦም ዝመስል? ኣይኮነን። እንታይ ደኣ? ስለዚ እቲ እሶም ዝመስልዎ ክመስል እንድሕር ኮይኑ ብዙሕ ነገር እዩ ዝጎድለኒ። ሓደ ውሽጦም ክኣቱ ኣለኒ፣ ንዕኦም ክመስል ኣለኒ፣ ቋንቋኦም ክፈልጥ ኣለኒ፣ ሕጊ ባህሊ ናቶም እውን ክፈልጥ ኣለኒ። ኣብ ፅርግያ ደድረኸብክዎ ኮይነ ኣነ ተሰዲደ ኣብ ዓዲ እንግሊዝ ኣለኹስ ንዓዲ እንግሊዝ ንእንግሊዛውያን ይመስል እየ ክብል እንተኮይነ ከብቲ ኣብ ፅርግያ ዝገበርዎ ዝረኣኽዎ ስረ ኣምሊቑ ድኸይድ፣ ተኸትሹ ድኸይድ፣ ጨጉሪ ለኽዩ ድኸይድ ኣይኮነን። እንታይ ደኣ? ምክንያቱ እዚ ጨጉሪ ኣምሊቑ ድኸይድ ዘሎ፣ እዚ ስሪ ኣምሊቑ ዘሎስ እንታይ ኮን ሞያ ኣለዎ? ትምህርቲ ኸ እንታይ ዓይነት ደረጃ በፂሑ ኣሎ? እንታይ ከ ራእሲ ማል ኣለዎ? ኣፍልጦ የብልናን። ሕጂ ንበዝሕ ግዜ ርኢናያ ጥራይ ኢና ሕልፍ ኢልና። ሕጂ እቲ ኦሪጂን ዘበገሳ ናቱ ህልዎ ኸውን፣ እቲ መገዲ ፅርግያ ኮፒ ትገብር ግን ኣልዕል ኣቢሉ እዩ ነቲ ዓዲ ኣይመሰለን ማለት። ሕጂ ከምዚ ብድሆታት እዚ ክገጥመና እንድሕር ዝኸውን ኮይኑ ከዓ ንዓና እንታይ ፀግመና ዘሎ? ነቲ ዓዲ ነቲ ሕብረተሰብ ኣይመሰልናን ኣለና። እንታይ ደኣ ነቲ ፅርግያ ዘሎ እምበር ነቲ ሕብረተሰብ ኣይመሰልናን። ሕጂ እዚ ክብለኩም ከለኹ ንምንታይ ናብቲ ዳዓበየ ደረጃ ቅልል ዝበለ ኣርእስቲ መታን ክቐለልና እየ ዝዛረብ ዘለኹ እምበር ናብቲ ዳዓበየ ደረጃ እየ ክመፀኩም። ምናልባት ስደትን ብድሆታትን፣ ስደት እኮ ንክትብድሆ እንድሕር ኮንካ እኮ መሰረቱ እስኻ መጀመርያ እቲ ዘለካ ሃብታም ባህሊ ቅድም ኢኻ ክትዕቅብ ዘለካ። ባህልና እንታይ እዩ? ለጋስ፣ ፈቃር፣ ሕድሕድ ምክብባር፣ ሕድሕድ ምትሕልላይ፣ ተፃዋርነት ከዓ ዘለዎ፣ ዓቃል፣ ብዝኾነ ነገር ዘይሽበር፣ ዘይጭነቕ። እዎ፣ እዚ ባህሊ ናትና፣ ውርሻ ናትና፣ ካብቲ ሃገራዊ መንነትናን ካብቶም ብሩኻት ህዝብናን ስድራናን ዝወረስናዮ እዩ። ሕጂ ምክንያቱ ህዝቢ ኤርትራ ተጨኒቑ ሪኢኹሞ ትፈልጡ ኢኹም። 30 ዓመት ዘይኮነ 80 ዓመት ኣሎ። በቲ ኳሕ ኣሎ፣ በቲ ሂም ኣሎ፣ በቲ ምዝማት ኣሎ፣ በቲ ምቕታል ኣሎ፣ ግን ኣይሽበርን እዩ። ንስሕቕ ካብ መገዲ ትረኽቦ። ሕጂ ንምንታይ እዚ ሕጂ ናቱ ኣለዎ? ምክንያቱ በኺኻ ነቢዕኻ እውን ዝመፅእ ለውጢ ስለ ዘየለ እንታይ ኢኻ ክትገብር ዘለካ? ነቲ ሽግር ከም ፅቡቅ ክትቅበሎ ኣለካ። ንፀላም ከም ብርሃን ድሕር ተቐቢልካዮ ለምባዲና ዘይብልካ ትኸይድ ኢኻ መገዲ ብዓድና። ክኸይድ እየ ስለ ዝበልካ ክኸይድ ኢኻ እውን ትኸይድ ኢኻ። ምክንያቱ ተቐቢልካዮ ኣለኻ ኦረዲ ንዑ። ክኸይድ ስለ ዘለካ ክትከይድ ኢኻ ዘለካ። ፀላም ኮይኑ ኢልካ ግን ጠጠው ኣይትብልን ኢኻ። ዝብኢ ተበላዓኒ ተመን ተነኸሰና ኣይበሃልን እዩ ኣብ ዓድና። ላምባዲና የብልካን የብልካን ግን ነቲ ዘሎ ትውድኦ። ጉዕዞ ተኮይኑ ትጉዕዞ። ንኣብነት ካብ ኣስመራ ንኸረን ተበገስ ተኢሉ ካምሽስ ላምባዲና ኣብሪሂኻ ሊቺ ደይወፀት መብራህቲ ደይወፀት ኣይበሃልን። እንታይ ተበገስ ብዘለካ እዩ። ሕጂ ነቲ ትኸዶ ዘለኻ ግን ትዓግበሉ ወ ትዓግበሉ ናትካ እንዲ ናትካ እንዲ መነባብሮኻ እንዲ ህይወትካ እንዲ ክትዓግበሉ ከ ኣለካ እምበር ግድን ክትገብሮ ስለ ዘለካ ክትገብሮ ኢኻ። እዚ ሕጂ እንታይ እዩ? ኣብ ዓድኻ ስለ ዘለኻ ክትገብሮ እዩ ዘለካ። ንኣብነት ኣብዚ ዓዲ ምስ መፃና ከዓ ኣነ ከምቲ ዝደለኽዎ ዘይኮነ ክኸውን ይኽእል እዩ ዝብል። ንኣብነት ከመይ ረኺብካዮ ስደት ጽቡቕ፣ ከመይ ረኺብካዮ ሕማቕ፣ ከመይ ረኺብካዮ ደሓን፣ ስለምንታይ? እወ ኣነ ጽቡቕ ረኺበዮ እንተ ኢለ ስለምንታይ እየ ጽቡቕ ረኺበዮ? ጽቡቕ ገዛ ኣለኒ፣ ጽቡቕ ክዳን ኣለኒ፣ ጽቡቕ ደሞዝ ኣለኒ። እወ ካልእ ከ እንታይ ኣሎ? እቲ ሓደ ኸኣ ደሞዝ ዘይብሉ፣ ገዛ ዘይብሉ፣ ኣብ ደገ ድሓድር፣ መነባብሮ ዝኸበዶ ኸኣ ኣሎ። እዚ ኸኣ ሕማቕ ክብለኒ እዩ። ስለምንታይ እዩ ሕማቕ ኮይኑ? እቲ ሓደ ኸኣ ደሓን እዩ ይብለኒ። ሕጂ እንታይ እዩ? ሓንሳእ ሎማዓንቲ ሰርሕ፣ ጽባሕ ኸኣ ከይሰርሐ ውዕል። ኣልሚኖ ግን እቲ ህይወትሲ ከምዚ ከምዚ ጃላማላ ይኸይድ ኣሎ። ሕጂ ንሕና እዚኦም ኣብ ሰለስተ እንድሕር መቒልናዮም፣ ሕጂ ኣነ ጽቡቕ እንድሕር ኢለ ስለምንታይ ጽቡቕ ኮይኑ? መሰረቱ ምጽእ ምስ በልኩ ስራሕ ስለ ዝረኸብኩ ድዩ? ምጽእ ምስ በልኩ ትምህርቲ ስለ ዝተምሃርኩ ድዩ? ምጽእ ስለ ዝበልኩ ክዳን ስለ ዝቐየርኩ ድዩ? ምጽእ ስለ ዝበሉ ካብ ሶሻል ገንዘብ ስለ ዝተዋሃብኩ ድዩ ጽቡቕ ኮይኑ? ኣይኮንን። እንታይ ደኣ? መጀመርያ ነቲ ኣነ መጽየ ዘለኹ ዓዲ እወኒ ክነብረሉ ምዃነይ ብሕጎም ተማእዚዘ በቲ ንሳቶም ዝደልይዎ መገዲ ከይደ ነቲ ናተይ ባህሊ፣ ነቲ ናተይ ሃይማኖት፣ ነቲ ናተይ ዝዓበኹሉ ሕብረተሰብ ከይተነጸልኩ ወይ ከዓ ካብ ልበይ ከይውጻእኩ እየ ዝቕበሎ። ስለዚ ኣነ ጽቡቕ እየ እንድሕር ኢለዮ ነቲ ናተይ ኣይኮንኩን ጉሒፈ ካልእ ኣብ ኣእምሮይ ስለ ዘእተኹሉ ኣይኮነን። ሓራይ ተወሳኺ ትምህርቲ ክመሃረሉ እኽእል እየ። ዘይተምሃርኩ ዕድል ዘይረኸብኩ ክኸውን ይኽእል እየ ብዓደይ። ኣብዚ ግን ተወሳኺ ትምህርቲ እንተረኺበ ወጽቡቕ ንዑ ኸኣ ክመሃረሉ ኣለኒ። ንዑ ኸኣ ክመሃረሉ ኣለኒ። እንድሕር ንዕኡ ተማሂረሉ እየ ኸኣ ኣነ ጽቡቕ ኣለኹ ድብል። እንድሕር ከምኡ ዘይኮነ ግን ጽቡቕ የለኹን እየ ድብል። ንምንታይ? ጽቡቕ እንድሕር ኣልየ ጽቡቕ ኣለኹ። እቲ ሕማቕ ድብል ዘሎ ኸኣ ንኹሉ ነገር ዘይረኸበ እዩ። ኣይ ካብ ስራሕ ኣይ ካብ ትምህርቲ። ስለምንታይ? እዚ እውን መልሲ ክምልሰለይ ኣለዎ እሱ። ትምህርቲ ከሊኦምኒ ክብለኒ ይኽእል እዩ። ዕድል ናይ ትምህርቲ ይረኸብኩን ክብል ይኽእል እዩ። ዕድል ናይ ስራሕ እውን ኣይረኸብኩን ክብል ይኽእል እዩ። ስለዚ ምኽንያት ናቱ ስለምንታይ ተልዮ መልሲ ክምልሰለይ፣ ንስኻትኩም እውን ትምልሰለይ ኣለኹም። ምናልባት እቶም ስራሕ ዘይብልና ማለት እዩ። ስራሕ ዘይብልኩም፣ ስራሕ ዘይብልና እንተለና ኣብዚ ገንዘብ ኣኻሊ እውን ዘይብልና እንተኮይንና፣ ሕጂ ሕማቕ ኢልካ እንድሕር ዳዚምካዮ፣ ነቲ ሕማቕ ግን እንታይ ጌርካ ኢኻ ትፍውሶ? ምኽንያቱ ኣብቲ ጽቡቕን ሕማቕን እንድሕር ኣወዳዲርናዮ፣ ነቲ ሕማቕስ ብኸመይ ኢኻ ትፍውሶ? ትበኪ፣ ትነብዕ፣ ኣብ ገዛ ኾንካ ትበኪ። ምኽንያቱ ነቲ ሕማቕሲ ናብ ጽቡቕ ክትቅይሮ ትበኪ፣ ትነብዕ፣ ተልቅስ፣ ትጻረፍ፣ ትቋየቕ፣ ተማርር፣ ተስፋ ትቖርጽ። ስለዚ ሕጂ ኩሉ እቲ ናይ ኤርትራ ዝነበረ ህይወትካስ ደምሲስካዮ ማለት እዩ። ኣብ ኤርትራዊ ዝነበርካሲ ኣብቲ ጽርግያ ዘሎ ሕብረተሰብ መሲልካ። ነቲ ዓዲ እኮ ይመሰልካ። ኣብቲ ጽርግያ ዘሎ ሕብረተሰብ እንታይ? ሆምለስ ትረክብ ኣብ መገዲ። ምኽንያቱ ርእሱ ዘጋፍ፣ ስቕ ኢሉ ኣይምሹጥ ኣይቁኑን፣ ስሪኡ ኣይዕጡቕ ኣይዕጡቐ፣ ዘይተዓጠቐ፣ ዛህሪ ጠፋ ትኸውን። ንመን ኢኻ? ነቲ ጽርግያ ዘሎ ኢኻ፣ ነቲ ሕብረተሰብ ግን ኣይመሰልካን። ስለዚ ንዓኻ ሕማቕ እዩ። ብምንታይ ደኣ ኢኻ ክትፈትሖ? እንድሕር ትነብዕን ትበክን ኮንካ፣ ተስተማስልን እንድሕር ተማርር ኮንካ ኸኣ ኣብ ከምኡ ኢኻ ትነብር። ምኽንያቱ ሓንቲ ነገር ክትሕዝዋ ዘለኩም ኣብዚኣ ኩሉ ግዜ ካብ ቃልካ ኢኻ ትነብር፣ ብቓልካ ኢኻ ትጓዓዝ። ሓዝዋ እዚኣ ኩሉ ግዜ። ኣነ ክሕነቕ እየ ዝበለ ከይተሓነቐ ኣይተርፍን እዩ። ቃል ናቱ እያ። ሕማቕ ኣለኹ ዝበለ ኸኣ ጽቡቕ ዝበሃል ኣይረክብን እዩ። ኣይረክብን እዩ። ምኽንያቱ ሰብ ብቓል እዩ ዝነብር። እዛ ካብ መልሓስና ትወጽእ ቃል ቀላል ከይመስለኩም። ሰይጣን ንዓ ተጠቒሙ ኣብ ረብሕኡ ውዕላ። ኣነ ክሕነቕ እየ ሸለው ክብል እየ እንተኢሉ፣ ሸለው በል ንዓኻ ኣዳልወልካ እንተተሓኒቃ ጽቡቕ እዩ፣ ካብዛ ዓለም ናጻ ትነብር፣ ሰላም ከኣ ትረክብ፣ ካብዚ ቆይቋ እዚ ትድሕን፣ ካብ ገስኻ ኣብ ደገ ምሕዳር ትድሕን፣ ካብ መስተ ትድሕን፣ ካብ ዝደለኻዮ ናይ ሕማቕ ነገር ትድሕን እዩ ዝብለካ። መን? ሰይጣን እዩ። ምስ ተሓነቃ ኸኣ ኣብቲ ናቱ ቦታ ምስ እተወካ ኣነ ዶ ኢለካ ኢሉ ተቐዳማይ ኣንጻር ናትካ ኸኣ ኸውን። እዚ ሕጂ እንታይ እዩ? ኩሉ ግዜ ሰብ ብቓሉ ከም ዝነብር ምእማን ማለት እዩ። ኣነ ጽቡቕ እየ፣ ክዕወት እየ እንድሕር ኢልካ ክትዕወት ኢኻ። ክላእ እንታይ ኣለዋ እዛ ዓለም እዚኣ ኸ ግደፈና እያ ከይጠዓመና እያ ኸ እዛ ዓለም እዚኣ። ያ ግደፉና እዛ ዓለም እዚኣ ኸ እዛ ስደት እዚኣ ኸ ኣዋሪድና እያ ኸ። ያ ግደፉና እያ ኸ። እዚኣ ድብል እንድሕር ኮይኑ ሰብ ዓለም ኣይኮንካን ሰብ ኣይኮነን ዝገድፈካ፣ ንስኻ ኢኻ ንሰብ ትገድፎ። በቲ ኣተሓሳስባኻን ቃልካን ካባይ ትፍለ ንስኻ፣ ካብቲ ሓደ ብጻይካ ትፍለ። ብምንታይ? ብሞት ኢኻ ትፍለ። ምኽንያቱ ንስኻ ነዚ ዝነብረሉ ዘለኻ ብሕማቕ ነገር እንድሕር ትምነየሉ ብሕማቕ ነገር ከ ኢኻ ትጠፍእ። የብለይን ዝብል ኣለዎ ርኢኹሞ ትፈልጡ? የብለይን እንተኢሉ ሰብ የብሉ። ከለዎ ደማርር ሰብ ኣሎ። ዘይተኣደነ ገንዘብ ከሎ የብለይን፣ ኣለቃሓኒ የብለይን፣ ስደደለይ ኢሎሞ ስድራ የብለይን፣ የብለይን፣ ብየብለይን ካዩ ዝነብር። ጸገም የለን ክበኪ እየ፣ ጸገም የለን ክለቅሓካ እየ፣ ጸገም የለን ክሰደልኪ የደይ፣ ጸገም የለን ክሰደልካ ሓወይ ድብል ተኮይኑ ይነብር እዩ። ጸገም ዝበሃል ኣይቀርቦን የለን እዩ ድብል ዘለና። እቲ ግን ጸገም ጥራይ ዕላሉ፣ ጭንቂ ጥራይ ዕላሉ፣ ብጭንቂ ኸኣ እዩ ዝነብር። ኣብ መጨረሻ ከዓ ብጭንቅኻ እዩ ድበሊ። ካብዛ ዓለም እውን ብጭንቂ እዩ ድፈላለ ሰብ። ስለዚ ሕጂ እንታይ ሰብ ብቓሉ እዩ ዝነብር። ንስኻ ንቓልካ ኩሉ ግዜ ጥዑም ነገር ተቐበለሉ። ከመይ ሓዲርካ እንተልካ እግዚኣብሔር ኣምላኽ መስገን። ኣልሓምዱሊላህ ረብና ናሕመዱ ነሽክሩ። ንኣምላኸ የመስግኖ፣ የመስግኖ። እዚ ኢልካ እንድሕር ትዛረብ ኮንካ ኩሉ ግዜ ንምንታይ ሰብ ከመይ ሓዲርካ ድብል ሰብ? ስም እግዚኣብሔር ክፅዋዕ ስለ ዘሎ እዩ ሰብ ከመይ ሓዲርካ ድብሎ እምበር ይሪኦ ኣሎ እኮ፣ ከይድ ኣሎ፣ ብእግሩ ከይድ ኣሎ። ግን ኣብቲ ድሓደሮ ግን እንታይ እዩ? ከመይ ሓዲርካ ክብሎ ከሎ እግዚኣብሔር ኣምላኽ መስገን፣ ንእግዚኣብሔር ከተመስግን ኢኻ ከመይ ሓዲርካ ትብሎ። ከይመለሰልካ ድኸይድ ሰብ ኣሎ፣ ናቱ ጉዳይ እዩ። እግዚኣብሔር ይመስገን እንተልካ ጽቡቕ እግዚኣብሔር ይመስገን፣ ሰብ ብቓልካ ኢኻ ሕጂ ጽቡቕ ኣለኻ። ሕማቕ ኣለኹ እንተልካ ግን ናትካ ጉዳይ እዩ። ሕማቕ ኢኻ ትውዕል፣ ብሕማቕካ ኢኻ ትነብር። ስለዚ ሰብ ብቓሉ እዩ ዝነብር፣ ብቓሉ ኸ ይጠፍእ። ንምንታይ ኢና ስደትን ብድሆታትን ንብሎ ዘለና ሕጂ? ስደት ከመይ ገይሩ ንሕና ገጢምና ዘሎ ንዓና ወይ ገጢምና ዘለና? ብፍላይ ናይ ኤርትራውያን፣ ናይ ካልእ ብዙሕ ደገድሰና ብዙሕ ኣይኮነን። ንሕና ክንመጽእ ከለና ካብ ዓድና ምናልባት ውሑዳት ንኸውን፣ ገንዘብ ደይብልና፣ መነባብሮ ጸጊምና፣ ድኽነት ጸጊምና፣ ዓቕልና ጸቢብና፣ ድብላዕ ስኢና፣ ሃጽ ኢልና ጠፋእና ንህሉ ንኸውን ኢና። ውሑዳት እዮም እዚኦም። ከም ሰብ ድነብሮ ትነብር ኢኻ ብዓድኻ። ሕድ ግደፍዎ፣ እቲ ናይ ውትድርና ገዲፍና፣ ናይ ገለ ገዲፍና፣ ከም ሰብ ተፈጢርካ ዝዓበኻላ ዓዲ ከም ሰብ ትነብር ኢኻ። እቲ ሃብታም ሚልዮነር ክኸውን ዝኽእል፣ ንስኻ ከዓ ድኻ ኮንካ ግን ትነብረሉ ትኽእል ኢኻ። ምኽንያቱ ምስ ጎረቤትካ ትስሕቕ፣ ምስ ጎረቤትካ ትበልዕ፣ ምስ ጎረቤትካ ቡን ትሰቲ፣ ምስ ጎረቤትካ ትስሕቕ፣ ንዑናይ ንዕልል ትብል፣ ትዕልል፣ ኣብ መርዓ ምስ ጎረቤትካ፣ ኣብ ሓዘን ምስ ጎረቤትካ። እዚ ሕጂ ኩሉ ግዜ እንታይ እዩ? ናይቲ ሕብረተሰብ ባህሊ እዩ። እዚ ከዓ ብፅቡቕ ዘንብሮ ባህሊ ዝመረፀ ሕብረተሰብ ከዓ ሕብረተሰብ ህዝቢ ኤርትራ እዩ። ስለዚ ንሕና ምናልባት ሕጂ ኩሉ ግዜ ንሕና ፅቡቕ እንተኢልና ብፅቡቕ ከም ንነብር ነብሲ ወከፍ ሰብ ከስምረሉ ኣለዎ። ሕማቕ እንተኢልካ ብሕማቕ ኢኻ ትጠፍእ፣ ብሕማቕ ኢኻ ትነብር። ብፍላይ ብቓልካ ዝተመነኻዮ ነገር ሕማቕ፣ ወይ ክሕነቕ እየ፣ ወይ ነብሰይ ክቐትል እየ፣ ወይ ሰብ ክቐትል እየ እንተኢልካ ክትገብሮ ኢኻ ሰለስቲኡ። ኣብ ሓንጎልካ ሰይጣን ነዚኣ ተጠቒሙ ከይደቀሰ ክሓድር። ሰይጣን ከም ዘሎ ክትኣምን ኣለካ። እስላማይ ይኹን ክርስትያን ይኹን ሰይጣን ከም ዘሎ ክትኣምን ኣለካ። ፈጣሪ ከም ዘሎ ኸዓ ክትኣምን ኣለካ። ናይ ፈጣሪ ነገር ኩሉ ግዜ ንስኻ ሓዞ። ጽቡቕ ተመስገን ናይ ፈጣሪ ነገር እዩ። ጽቡቕ ኣለኹ እግዚኣብሔር ይመስገን። እዚ ናይ ፈጣሪ፣ ናይ ሰይጣን ከኣ ሕማቕ ኣለኹ፣ ነብሰይ ክቐትል እየ፣ ነብሰይ ክሓርድ እየ። ናይ ሰይጣን ነገር ስለ ዝኾነ ኸዓ ኣብ ጥቕሚ የውዕልን እሞ ንዓኻ ኸዓ ህይወትካ የስእነካ። ስለዚ ኣብዚ ስደት ዝርኢ ዘሎ ብድሆታት ንሕና ንስደት ክኢልናዮ ድዩስ ዋላ ክኢሉና እዩ ዝነብር ዘሎ? ንሕና ኣይከኣልናዮን ነቲ ስደት ብመሰረቱ። ንሕና ኤርትራውያን ዝሃበና ጸጋ ብመሰረቱ ንማንም ዝኾነ ዜጋ ኣይተዋሃበን። ቀደም ኣትሒዘ ዝብሎ ሕጂ እየ እውን። ኤርትራዊ ኣብ ዝኾነ ዓዲ ተሰዲዱ ልዕሊ ሰብ እዩ ክብሪ ዘለዎ። ሕራይ ብፖለቲካ ደረጃ ክትብልዎ ትኽእሉ ኢኹም፣ ብተፈጥሮ ግን ብእግዚኣብሔር ነገር እዩ። ልዕሊ ሶማል ኤርትራዊ ክቡር እዩ። ኣብ መላእ ዓለም ስደተኛ ክቕበልዎ ከሎ እቲ ሃገር ኤርትራ ዝብል ሃገራዊ መንነት ስትረፍ ጥራሕ ኤርትራ ይፈልጣ እየ ኢሉ እንድሕር ሓደ ኢትዮጵያዊ መፂኡ እንድሕር ኣመስኪሩ ይወሃብ፣ ከም ኤርትራዊ ክብሪ ካብ ወሃቦ። ሓፍ ከይበለ ከሎ ፅቡቅ ገዛ መንበሪ ህብዎ፣ ብድቁሱ ከሎ ደሞዝ ህብዎ፣ ስጋዕ ስራሕ ዝጅምር የምህርዎ፣ ብናፃ ምህርዎ፣ ብናፃ ሕክምዎ፣ ብናፃ ኢንሹራንስ፣ ብናፃ ናይ ጥሮታ ከፍልሉ። ነፍሲ ወከፍ ኤርትራዊ ነዚ ዕድል እዚ ኣይረኸብኩን ዝብለኒ ሰብ እንተሎ ኣነ ተጋጊኻ ጥራሕ ድዩ። እዚ ዕድል እዚ ረኺብና፣ ነዚ ዕድል እዚ ግን ተጠቒምናሉ ዶ? ኣይተጠቐምናሉ። ከም ኤርትራዊ ዕድል ረኺቡ ነቲ ዕድል ዝጓሓፈ ዋላ ሓደ ሰብ ኣነ ሪአ ኣይፈልጥን እየ። ምክንያቱ ኢትዮጵያዊ እሞ ኢልካ ወረቐት ሃብ ኣይቕበሉኻን እዮም። ሶማሊ ኢልካ ምሃብ ሓንቲ ጓሓፍ ወረቐት እዮም ድቡኻ። ዝዓበየ ክብሪ ዘለዎ ወረቐት ንዓኻ ሃቡኻ። ብቐዳምነት ናሽናሊቲ ሓቲትካ ሪጀክት ኣይትበሃል፣ ትወሃብ። ብፍላይ እተን ናሽናሊቲ ቀልጢፈን ዝህባ። እዚ ሕጂ ጸጋታት እዚ ተዋሂብካ ከሎ እንተ ንፖለቲካኦም እንተ ብፈጣሪ ከም ደስ ዝበለካ ተረዳእዮ ጥራይ። ንዓኻ ደስ ክብለካ ከምቲ ንስኻ ነዚ ዕድል እዚ ግን ንስኻ ተጠቒምካሉ ኣይተጠቐምናሉ። ኣነ ኣይተጠቐምኩሉ፣ ንስኹም ኣይተጠቐምኩሉ። ንምንታይ ኢና ዘይንጥቀመሉ ግን ነዚ ጸጋ ተዋሂብና ዘሎ? ንዓና ተሪፍና ዘሎ እንታይ እዩ? ንሕና ረኺብናዮ ዘለና ኸ እንታይ እዩ? እንታይ ከ ክንገብር ይግባኣና ከም ኤርትራውያን? ንሕና ተሰዲድና መጺና ኣብቲ ደለናዮ ዓዲ መጀመርያ እንተሓመቕና 50 ካብ 100 ቋንቋ ናይቲ ዓዲ ምፍላጥ፣ 100 ካብ 100 ከዓ ብሕጊ ናይቲ ዓዲ ተማእዚዝካ ምኻድ፣ ፈቲኻ ጸሊእኻ ኣብቲ ትነብረሉ ዓዲ 100 ካብ 100 ብሕጎም ተማእዚዝካ ምንባር። ሰብ ኣይጽረፍን እዩ፣ ሰብ ኣይህረምን እዩ እንተኢሎምኻ ሰብ ኣይትህረም፣ ሰብ ኣይትጽረፍ። ኣብ ሕጎም ዘየለ ሕጊ ትገብር ወይ ከዓ ካብ ሕጊ ወፃኢ ትገብር ተለኻ ገና ንስኻ ኣብ ሰሃራ ኢኻ ዘለኻ። ክቐትል እየ ሰብ ኢልካ ትኸይድ ተኾንካ፣ እዎ ክትቀትል ኢኻ። ኣብ መገዲ እንታይ ከም ዘጋጥመካ ግን ኣይትፈልጥን ኢኻ። ክሃርም እየ ሰብ ኢልካ ትኸይድ፣ እዎ ክትሃርም ኢኻ። ክትሃርም ከለኻ ከም ትህረም ግን ኣይትፈልጥን ኢኻ። ስለምንታይ ኢኻ ከ ሰብ ክትሃርም ኢልካ ካብ ገዛኻ ትወፍር? ስለምንታይ ኢኻ ከ ነብስኻ ክቐትል ኢልካ ገመድ ክተንጠልጥል? ስለምንታይ ከ ንሓውኻ ክጸርፍ እየ ኢልካ ኣብ ማስ ሜድያ ትኣቱ? ስለምንታይ ከ ክበኪ እየ ኢልካስ ማስ ሜድያ ትኸፍት? ሕጂ ካብቲ ንዓና ተዋሂብና ዘሎ ዕድል እሞ ዘይክኸውን ኣእምሮና መሊእናሉ ንነብር ዘለና። ነቲ ዕድል ዝተዋሃበና ጉሒፍና፣ ነቲ ዕድል ዝተዋሃበና ንድሕሪት ደርቢና ኢና ንነብር ዘለና ንሕና ኤርትራውያን። ስለዚ ስደት እንታይ እዩ? ብድሆታት ናቱ። እቲ ብድሆ ንሱ እዩ ዝብድሃና እምበር ንሕና ኣይንብድሆን ኢና ንስደት። ግን በንጻሩ ንሕና ኢና ክንብድሆ ዝግብኣና ንስደት። ክንምክቶ ኣለና ንስደት። ቋንቋና፣ ቋንቋ ኣዴና ገዲፍና ብቋንቋ ናይ ባዕዲ ንዛረብ ኣለና። እዎ ክንዛረቦ ኣለና። መንበሪ ስለ ዝኾነ። ክንነብር ስለ ዝኾንና። ሕግና ገዲፍና ሕጊ ናቶም ንኸይድ። እወ። ባህልን ሕግን ናይ እንዳባ ገዲፍካ ግን ኣይኮነን። ሃይማኖትን ልምድታትን ናይ እንዳባ ገዲፍካ ግን ኣይኮነን። ንዕኡ ተወሳኺ ወስኸሉ ክትነብረሉ እንድሕር ደሊኻ። ጽቡቕ ዝኾነ ባህሊ ኣለና። ባህሊ ምትሕግጋዝ፣ ባህሊ ፍቕሪ፣ ፍቕሪ ነንሕድሕድካ ምክብባር ኣለና። ሓወይ ሓብተይ ምባል፣ ኣብ ሓዘን ብኽብሪ፣ ኣብ መርዓ ብኽብሪ፣ ኣብ ኩሉ ነገር፣ ኣብ ቤተ ክርስቲያናት ብኽብሪ። እዚ ካብ ሕብረተሰብና ዝወረስናዮ ሒዝናዮ ንጓዓዝ ኣለና ዶ? ንጥቀመሉ ኣለና ዶ? ኣይተጠቐምናሉን። ብናተይ ብሄኖግ መዐቀኒ። ኣብ ቤተ ክርስቲያን እንተኸድካ ባእሲ፣ ኣብ ቤተ ክርስቲያን እንተኸድካ ነንሕድሕድካ ብበትሪ ምትህርራም፣ ብመስቀል ምትህርራም። እንታይ እዩ? ምጽራፍ። ብእግርኻ እናኸድካስ ጸርፊ፣ ኣብዚ ላይፍ ወጺኻ ኸኣ ጸርፊ። ኣብ ጽርግያ ብኽያት፣ ኣብዚ ላይፍ ከፊትካ ኸኣ ብኽያት። እንታይ እዩ? ናበይ ኢና ንኸይድ ዘለና እስኪ? ከመይ እዩ ዝብድሃና ዘሎ እዚ ስደት? ስደት ከምኡ ድዩ? ኣይኮነን? ካልኦት ኣህጉር ከ ከምዚ ናትና ትገብራ ኣለዋ ዶ? ኣይረኤናን ስጋዕ ሕጂ፣ ኣነ ኣይረኤኹን። ምናልባት ናይ በይነይ ዓለመይ ከይከውን፣ ከምዚ ናትና ኣሎ ዶ? ነቲ ወርቃዊ ዕድል ጉሒፉስ ኣብ ጓሓፍ ዝነብር፣ ነቲ ወርቂ ጉሒፉስ ኩቦ ክኣሪ ዝኸይድ ኣሎ ከምዚ ናትና? ወርቂ ዝኾነ ግዜ እኮ እዩ ተዋሂብና ንዓና። ወርቂ ዝኾነ ክብርታት እኮ እዩ ተዋሂብና ንዓና ንኤርትራውያን። ልዕሊ ማንም ፍጡር ኣብዛ ዓለም እየ ዝብለኩም ዘለኹ። ሶማላዊ ይኹን፣ ጃፓናዊ ይኹን፣ ዋላ ገለ ይኹን፣ ኣብ ተሰደድካዮ ዓዲ ኤሪትራዊ እንተኢልካዮ ቀዳምነት፣ ቀዳምነት ንዑ ክብሪ ወሃቦ፣ ቀዳምነት ወረቐት ወሃቦ መንበሪ፣ ቀዳምነት ገዛ ወሃቦ፣ ቀዳምነት ወርሓዊ ደሞዝ ዝግበረሉ፣ ቀዳምነት ናይ ትምህርቲ ክፈለሉ፣ ቀዳምነት ናይ ጥዕና ክፈለሉ፣ ቀዳምነት ናይ ጡረታኻ ክፈለሉ። እዚ ዝግበረልካ ንስኻ ገዲፍካ ኣብ ካልእ ሕብረተሰብ ዘይረኽቦ ክብርታት ረኺብካ፣ ንስኻ ግን ካብቲ ካልእ ሕብረተሰብ ዝነብሮ ንታሕቲ ትነብር ኣለኻ። ነቲ ወረቐት፣ ትሕቲ እዚ ወረቐት ዘይብሉ። ኣነ ህንዳዊ ወይ ፓኪስታናዊ ክበኣስ ኣብ ጽርግያ ሪኤ ኣይፈልጥን እየ። ኣብ ማስ ሜድያ ወፂኡ ክበኪ ሪኤ ኣይፈልጥን እየ። ኣብ ማስ ሜድያ ወፂኡ ክጻረፍ ሪኤ ኣይፈልጥን እየ። ዋይ ደኣ ንሕና፣ ስለምንታይ ደኣ ኢና ንሕና ነዚ ኩሉ ንጥቀመሉ ዘለና? ወርቃዊ ዕድልና ንምንታይ ኢና ንጉሕፎ ዘለና? ስደት ክንዲ ንብድሆ ንዓና ድብድሃና ደሎ። ስደት እኮ እንተተማሂርካሉ በቲ ኣንጻር ናቱ እኮ ማስተር ተብለሉ ዩኒቨርሲቲ እኳ እዩ ስደት። ወማስተር ተብለሉ ኣብ ስደት ብዙሕ ነገር ኢኻ ትመሃር። ግዜ ወርቂ ምዃኑ ትመሃር። ኣተሓዛ ገንዘብ ትመሃር። ወብ ስደት መጺኻ ብዙሕ ነገር ኢኻ ትመሃር። ባእሲ ከም ዘይፍቀድ፣ ጸርፊ ከም ዘይፍቀድ ትመሃር ኢኻ። ዝምልከተካ እምበር ዘይምልከተካ ከም ዘይትስራሕ ትፈልጥ ኢኻ። ነዚ ክትጥቀመሉ እንድሕር ኮንካ፣ ንስኻ ኣብ ርእስኻ ዩኒቨርሲቲ ትገብር ኣብዚ ዓዲ ጥራይ፣ እቲ ትምህርቲ ከይከድካ ከለኻ። ምጽእ ምስ በልካ ነዞም ዓዲ መን ምዃኖም እንድሕር ክተንብቦም ኮንካ፣ ከይከድካ ከለኻስ ማስተር ተብል ኣብ ገዛኻ ከለኻ። እንተ ተጠቒምካሉ እዩ ግን እዚ። እንተ ዘይተጠቒምካሉ ግን ንዓኻ ተጠቒሙ እንታይ ገብረካ? ከምዚ ናይ ፈረስካ ብእግሩ ረግጸካ ማለት እዩ። ስለዚ ሕጂ ንሕና ኤሪትራውያን ኣብዚ ኣጋጢምና ዘሎ፣ ብፍላይ ኣብዚ ዓመት እዚ ዝሪኦ ዘለኹ፣ ነብሰይ ክቐትል እየ ኢሉ ላይፍ ይውልዕ። በቃ ግደፍ፣ ከይትቐትሎ፣ ከይትቐትሎ። ተሓኒቑ፣ ተሓኒቑ፣ ሞይቱ፣ ሞይቱ፣ ሞይታ፣ ሞይታ። ብሰንኪ እዚኣ፣ ብሰንኪ እዚ። ዋ፣ እንታይ እዩ ዘረባ እዚ? ናበይ፣ ናበይ ኢና ንኸይድ ዘለና? ህይወት እኮ ክቡር እዩ። ምስ ተኽብሮ ኢኻ ትኸብር ግን። ነብሰይ ማንም ይኹን ማንም ጸቕጢ ገይሩ ንዓይ ከሕንቐኒ ከቕትለኒ ዝኽእል ፍጡር የለን። ኣነ ሰብ እየ። ከም ሰብ ክነብር ኣብዚ ዓለም ብእግዚኣብሔር ጸጋ ዝተዋህበኒ ሰብ እየ። ሰብ ከሕርቐኒ ይኽእል እየ፣ ሓሪቐ ክምልሰሉ ይኽእል እየ። ወስ ክብለለይ ይኽእል እዩ፣ ወስ ክብለሉ። ተስፋ ቆሪጸ ብሰንክኹም ብሰንክኻ ድበሃል ግን የለን። ተስፋ ናይ ነብሰይ ኣነ ደኣ እምበር ማንም ሰብ ኣይኮነን። ሓይሊ ናይ ህይወተይ ኣነ ደኣ እምበር ካልእ ሓይሊ ኣይውስኸንን። ብውሽጠይ ሓያል ክኸውን ኣለኒ ኣነ። ኣነ ኣብዛ ኣክቲቪስት ኮይነ ክመጽእ ከለኹ ኣነ ሓደ ዝኾነ ባትሪ መሊአ ክመጽእ ኣለኒ። እንድሕር ቻርጅ ዘይብለይ ኮይነ ንሰብ ከለቅሕ ኣይክእልን እየ፣ ክዛረብ እውን ኣይክእልን እየ። ስለዚ ሰብ ክበሃል እንድሕር ኮይኑ ሙሉእነት ናቱ ርእሰ ተኣማማንነት ክህልዎ ኣሎ ሰብ፣ ጓል ይኹን ወዲ። ጠላዕ ሰብኣይ ርእሱ ጨጒሩ፣ ዓቕሉ ጸቢብዎ፣ ርእሱ ካብ ደይምሸጥ 10 ዓመት ገይሩ ትረኽቦ ሓደ መንእሰይ። ነውሪ እኮ እዩ ኣብ ባህልና። ነብስኻ እንድሕር ደርቢኻ መን እሞ ከልዕለካ እዩ? ብኣይ ኣነ ክምስለልኩም እኽእል እየ፣ ኣጆኻ ገለ መለ ክትብሉኒ ትኽእሉ ኢኹም። ኣይኮነን ግን ቅድም ንነብሰይ ኣነ ኣጆኺ ክብላ ኣለኒ። ንነብሰይ ቅድም ኣነ ልዕሊ ሰብ ከሕድር ኣለኒ። እምበር ካብ ሰብ ተጸብየ እንድሕር ዝነብር ኮይነ እሞ ጠፊኤ ኣለኹ። ኣነ ናይ ነብሰይ ጎይታ ክኸውን ኣለኒ። ናይ ነብሰይ ንጉስ ክኸውን ኣለኒ። ናይ ገዛእ ርእሰይ ንጉስ ምዃነይ ክኣምን እየ ኣነ። ሰለስተ ሞያ ኣለና ኣነ ሄኖክ እየ ድብለኩም ዘለኹ። ካልእ ሰብ እጠቐመሉ ኣይጠቐመሉ። ዶክተር እየ ኣነ። ሞያ ናተይ እዩ እዚ። ዶክተር ምኽንያቱ ብዛዕባ ጥዕና ስለ ዘጽንዕ እንታይ ዓይነት ኣመጋግባ ምገብ ሄኖክ ይፈልጥ እየ ኣነ። ይፈልጦ ኢኻ ኣመጋግባ ናተይ። ምኽንያቱ ኣነ ዶክተሬት ኣቢለ ናተይ። መምህር እየ ናተይ ኣነ። ናይ ነብሰይ እየ ግን ንኻልእ ሰብ ኣይምህርን እየ። ሎሚ ዝተጋገኽዎ ጽባሕ ንግሆ ኣይደግሞን እየ። ክእርሞ ኣለኒ ሎማዓንቲ። ካብ ጌጋይ ክመሃር ኣለኒ። ኣነ ኢንጂነር እየ። እንታይ ዓይነት ክዳን ኣጸብቐለይ፣ እንታይ ዓይነት ጫማ ኣጸብቐለይ፣ እንታይ ዓይነት ኣቀማቕማ ፈልጥ እየ እዚ። ነዚ እንድሕር ዘይፈልጥ ኮይነ ኣነ ኣይፈልጥን እየ። ፈልጥ እየ ግን ኣነ ናይ ገዛ ርእሰይ ግን ኣነ ገዛ እንዳ ሰብ ኣይሃንጽን እየ። ንነብሰይ ግን ሃንጻ እየ። እንታይ ዓይነት ክዳን ኣጸብቐለይ ክፈልጥ ኣለኒ። እንታይ ዓይነት ኣቀማቕማ እዩ ዘጸብቐለይ ክፈልጥ ኣለኒ። ስለዚ ናይ ገዛ ርእሰይ ሰለስተ ሞያ ኣለኒ ኣነ። ነፍሲ ወከፍ ኤርትራዊ ከኣ ሰለስተ ዘይኮነ 10 ሞያ ክህልዎ ኣሎ። ካባይ ንላዕሊ እውን ሓያላት ሰባት ክህልዉ ይኽእሉ እዮም። ስለምንታይ ኢና ከምዚ ንኸውን ዘለና? እንታይ እዩ ከ ወሪድና ዘሎ? ስለምንታይ ኢኻ ተስፋ ትቖርጽ? ወዲ ሰብ እኮ ካብዚ ንላዕሊ እኮ እዩ ህይወቱ። ተስፋ እንድሕር ቆሪጹ ሞይቱ ኣሎ ማለት እኮ እዩ። ኣብ ተስፋ ከቑርጸካ ዝኽእል ምኽንያት ግን እንታይ ኢኻ? ሰብ ቀቲልካ? ሰብ ዓሚጽካ? ሰብ ዘሪፍካ? እንታይ እቲ ተስፋ ዘቑርጸካ ዘሎ? እሱ እውን ጌጋ ኢኻ ፈጺምካ። ብይቕሬታን ብደበስን ጓልን ጓልን እኮ ድበሃል ኣለይ ኣብ ዓድና። ሰብ እንድሕር ቀቲሉስ ከይቅተል ካልእስ ጓሎም ህብዎ ናብቶም ዝቐተሉ። ክትድበስ ኣለዎ እቲ ሓዘን። እዚኦም ዝገብሩ ኣቦታት ወሊዶምኻ፣ እዚአን ዝገብራ ኣዴታት ወሊዶምኻስ ኣብዚ ስደት ብላዕ ስተ ደቅስ፣ እንተረኸብካ ስራሕ ጽቡቕ፣ ተዘይረኸብካ ብላዕ ድብሉኻ ዓዲ መጺኻስ እንታይ ኢኻ ኣብዚ መጺኻ ትበኪ? እንታይ መጺኻ ኢኻ ኣብዚ ነብስኻ ትጭነቕ ዘለኻ? እንታይ መጺኺ ኢኺ እስኺ ትጭነቕ ዘለኺ? እንታይ ኮይነ እየ ኣነ ከጭነቕ ዘለኹ? እዛ ኣነ ንዓይ ሓደ መፍትሒ ዝሰኣንኩሉ እሞ መፍትሒ ካባኹም ክረክብ ዝደለኹ እዩ። ዋይ ሰብ ይጭነቕ፣ እንታይ ኮይኑ ሰብ ይጭነቕ? ሰብ ኣይጭነቕን እየ፣ ተፈጥሮ እዩ ጭንቀት። እወ ኣለኩም ምሳና ኩሉ ግዜ። ጭንቀት መፍትሒኡ ግን ምኽያት ኣይኮነን፣ ምቑዛም ኣይኮነን። ኣብዚ መጺኻ እዋይ ኢልካ ኣብዚ ምሕዛን ኣይኮነን። ነቲ ዘለካ ሽግር ከመይ ጌርካ ከም ትፈትሖ ምጽዓር እዩ። ወልዕሊ ዓቕምኹም እንድሕር ኮይኑ፣ ወእስላማይ እንተኾንካ ኪድ መስጊድ። ልዕሊ ዓቕምኻ እንተኾይኑ ክርስትያን እንተኾንካ ኪድ ቤተ ክርስትያን። መፍትሒ ክትረክብ ኢኻ፣ ርግጸኛ ኮይነ እየ ዝዛረበካ ዘለኹ። ድሓር ኣቦኻን ኣዴኻን ከኣ ኣኽብር። ኣቦኻን ኣዴኽን ከኣ ኣኽብሪ። ምርቓ ኣቦኻን ኣዴኻን ካብ ሸውዓተ ገሃነም ኣውጽእ። ሓዝዋ እዚኣ። ኣብዚ መጺኻ በኺኻ ግን መፍትሒ የለን። ኣብዚ መጺኻ ቆዚምካ ግን መፍትሒ የለን። ንምንታይ ከ ክትበኽዩ ኢልኩም ላይፍ ትኸፍቱ? ንሕና እኮ ሓዘን እንተለና እኮ መሰረቱ ሰብ ሞይቱ ክበሃል ከሎ ኣብ ኣፉ ይትነግሮን ኢኻ ነቲ ኣቦ መዋቲ። እንታይ ደኣ ሰብ ጸዊዕኻ፣ ነታ ሰበይቲ ክዳን ተኸደን ኢልካ፣ ርእስኻ ዕሪ ኢልካ፣ ነቲ ሰብኣይ እውን ክዳን ተኸድኒ እሞ ሰብ ድበጽሓካ በጺሕዎ ኢልካ ኢኻ ንሰብ ተርድኦ ብኽብሪ። ኣብ ገዝኡ እየ ድብለኩም። ኣብ ጽርግያ ኣይንገርን እዩ ባህልና። ሕሉፍ ሕሉፍ እዩ። ሎሚ ግን እንታይ ተሓኒቑ ኣሎ፣ ሞይታ ኣላ ኢልኩምሲ ነቲ ኣብዚ ሰብ ትጥቅዕዎ፣ ነቲ ክፉእ ነገርሲ ኣብዚ ተምጽዎ። ኢማጂን ጥዑያት ዲኹም? ጽሉላት ከይብለኩም ናይ ጽላለ እውን ደረጃ ኣለዎ። ጽሉል ኩሉ ግዜ ኣብ እንዳ ጽሉላት ቦታ እዩ ዝነብር። ካብ እንዳ ጽሉላት ስለ ዘይወጽእ ከኣ ኩሉ ግዜ ኣብ ትሕቲ ኣለይቲ ኮይኑ እዩ ዝነብር። ስለ ዝኣልይዎ ከኣ ኩሉ ግዜ ኣይትርእዮን ኢኻን። ብእግርኹም ትንቀሳቐሱ ሰብ መሲልኩም ሰብ ኢል ግን ናይ ደቂ ሰባት ባህሪ ዘይትገብሩ ግን ኣብዚ ኣለኹም። እዚ እኮ ክብርታት ኣለዎ እኮ ህዝቢ ኤሪትራ። ሃይማኖትን ልምድታትን እኮ ኣለዎ ህዝቢ ኤሪትራ። ሰብ እንድሕር ኣብዚ መጺኻ ሞይቱ፣ እዋ ሞይቱ እወኒ። ሰብ ሞት ምሳና እዩ። እንተ ተሰዲድና ምሳና እዩ ሞት። ኣብ ገዛና እንተለና ሞት እዩ። እዚ ኩሉ ግዜ ነፍሲ ወከፍ ሰብ ዝበጽሖ ፍጡር እዩ። ሞት ሎሚ ኣይኮነን ተጀሚሩ፣ ካብ ቀደም ተጀሚሩ። ሞት ክመውት ከሎ ግን ክብርታት ኣለዎ። ሞት ኢልካ ኣብዚ ምጺኻ ንሓደ ሙት ሬሳ ኣምጽእ ኣቢልካ ትልጥፎ። ይሕነቕ ርኢናዮ፣ ይሕነቕ ኣሎ ረኣይዎ ትብሎ ንሓደ ሰብ። ኣቦን ኣደን እኮ ኣለዎ፣ ኣሕዋት እኮ ኣለዎ፣ ሓብቲ እኮ ኣላታ፣ ሓዉ እኮ ኣለዎ። ዋ ክብሪ ይብልኩምን ዲኹም? ናይ ብሓቂ ኸ ኤርትራውያን ዲኽን ኤርትራውያን ዲኹም? ናይ ብሓቂ ኸ ጥዑያት ኣእምሮ ዲኹም ንስኻትኩም? ንምንታይ ኢኹም ከምዚ ትኾኑ ዘለኹም? ንምንታይ ኢኽን ከ ከምዚ ትኾና ዘለኹም? እዚ ሶሻል ሜድያ እኮ ዓቕሚ ዘይብሉ ሰብ እኮ ክቕልቀል እኮ የብሉን። ኣብዚ ዓቕሚ ዘለዎ ጥራይ ክመጽእ ዝኽእል፣ ንኹሉ ኣማዛዚኑ ዝኸይድ፣ ንኹሉ ከኣ ተረዲኡ ዝኸይድ፣ ኣእምሮኡን ኣተሓሳስብኡን ዕሪ ዝኸይድ እምበር፣ ኣብዚ ስቕ ኢሉ ደድመስሎ ሰብ ክዛረብን ሰብ ደድመስሎ ክገብር እንድሕር ኮይኑ እኮ ካብ ጥዑይ ናብ ጽላለ ገጽካ እኮ እዩ ደድህበልካ። ብርካ ዓቕምኻ ኣይኮነን፣ ደረጃኻ ኣይኮነን። እዚ ማስ ሜድያ ዋና ኣለዎ። ደረጃ ናቱ ዘይፈልጥ ሰብ ወላ ሓንቲ ክጥቀመሉ ኣይክእልን። ኣጠቓቕማ ናይ ሶሻል ሜድያ ዘይፈልጥ ኣብ ሶሻል ሜድያ መጺኡ ክዛረብ ኣይክእልን እዩ። ደሕፍሮ ይፈልጥ፣ ደኽፍኦ ይፈልጥ፣ ሕማቕ ነገር ኣይፈልጥ፣ ጽቡቕ ነገር ኣይፈልጥ የለን ማለት እዩ። እንድሕር ዓቕሚ ዘይብሉ እወ። ስለዚ እዚ ዝግበር ዘሎ ሓደ ተሓኒቑ ኢልኩም ክተውፅኦ ትኽእሉ፣ ተሓኒቑ ድዩ ተሓንቐ ንስኹም ባዕልኹም ትፈልጥዎ። ገሊኦም በዚ ኣይተሓነቐን ይብሉ፣ ገሊኦም ፖሊስ ወሲዶሞ ሬሳ ይብሉ፣ ገሊኦም ምስ መተ ጽሒፉ ይብሉ፣ ገሊኦም ከዓ ከይመተ ከሎ ጽሒፍዎ ትብሉ። ናይ በይ ገጽኩም ኢኹም ትኸዱ ዘለኹም? እንተመይቱ መንግስተ ሰማይ ኣዋርሶ፣ ንስድራ ቤቱ ጽንዓት ይሃቦም። እቲ ዝመውት ዘሎ ሰብ ግን እንታይ ኮይኑ እዩ ሞይቱ? ብሰንኪ ክስቶ፣ ብሰንኪ ክስቶ ዝበሃል ህይወት ኣይጠፍእን እዩ። ኣይጠፍእን እዩ ብሰንኪ ዝኾነ ሰብ። ሰብ ጸሪፍኒ፣ ሞራለይ ጁ ገይርለይ ኣይከውንን እዩ እዚ። ኣሶሉታሜንተ ኣይከውንን እዩ እዚ። ብሰንኪ ሰብ ህይወት ዝጠፍእ ነይሩ ተዝኾን ኩላህና ምጠፋእና። ምኽንያቱ ናይ ነፍሲ ወከፍ ናትና ተጻብኦ ስለ ዘለና። ሰይጣናዊ መንፈስ ድዩ፣ ዋላ ሕማቕ ስራሕ ድዩ፣ ዋላ ገለ ድዩ፣ ነፍሲ ወከፍ ሰብ ፈተነ ኣለዎ። ፈተነ ዘይብሉ ሰብ የለን ኣብ ህይወቱ። ንፈተነ ግን እንታይ ጌርካ ኢኻ ትሰግሮ እዩ ትሕቶ። ኣብ ሶሻል ሜድያ መጺኻ መርዳእ ኣሎ። ኣይገርመኩምን? ኣብ ሶሻል ሜድያ ሬሳ ምዝርጋሕ ኣሎ። ኣብ ሶሻል ሜድያ ሓዘን ኣሎ። ኣብ ሶሻል ሜድያ መጺኻ ናይ ሓዘን ምብካይ ኣሎ። ዓሕ ክስቶ ሓወይ ኢልካ፣ እይ! ዋ፣ መን ክሓፍረልካ እዩ? መን ኢኻ ክሓፍረልኪ? መን ከ ክድንግጸልኩም? መን ኢኻ ክሓዝነልኩም? ንዓኹም ተጸሪፍኩም፣ ንስድራ ቤትኩም ትልክሙ፣ ንስድራ ቤትኩም ለኪምኩም፣ ንሃገርኩም ተልክሙ፣ ውድበይ ሃገር እኮ ኢኻ ክትበሃል። 1 ሚልዮን ኣብ 1 ደቂቕ ድሪኦስ ኣብዚ መጺኻ ተልቅስ ሰብ መይቱ ኢልካ? ንስኻ ኢኻ መይትካ፣ እሱ ዝሞተ ኣይኮነን። እቲ ዝሞተ ሞይቱ እዩ። እቲ ኣብዚ መጺኡ ዘልቅስ ዘሎ እዩ ዝሞተ። ህይወት ከለዎስ ምዉት ማለት እዩ። እታ ኣብዚ መጺኣ ተልቅስ ዘላ ህይወት ከለዋ ምዉት እዩ። ሶሻል ሜድያ ቁም ነገር ክትዛረበሉን ክትሰርሓሉን ጥራይ ምጻእ፣ ክትነብዓሉን ክትበኽየሉን ግን ኣይኮነን። ኣእምሮኡ ዝሰሓተ ሕብረተሰብ ግን ዝገብሮ ኣይፈልጥን እዩ፣ ናበይ ከም ዝኸይድ ከኣ ኣይፈልጥን እዩ። ኣብዚ መጺኹም ትመራዓዉ፣ ኣብዚ መጺኹም ትፋቐሩ፣ ኣብዚ መጺኹም ትፋትሑ ኸኣ። ብሕጊ እንዳባ ዝተመርዓወስ ኣብዚ መጺኻ ፍትሕ ትገብር። ኣነ ከምዚኣ ገይራትኒ ሰበይተይ፣ ኣነ ከምዚ ገይርኒ ሰብኣየይ፣ ኣነ ከምዚኣ ገይራትኒ ሰበይተይ፣ ኣነ ከምዚ ምስ ገበርኩ እያ ከምዚ ገይራትኒ፣ ንዓይ ከሎ ጠሊምኒ፣ ንዓይ ከላ ጠሊማትኒ፣ ከምዚ ገይራትኒ። እዚ እኮ ሶሻል ሜድያ እዩ። ብዛዕባ ሓዳር ኣርእስቲ ልዒልካ ኣብዚ ኣይዝረብን እዩ። ብዛዕባ መርዓን ሕፀን ፍቕርን ኣብዚ ይዝረብን እዩ። ኩሉ ሰብ እኮ ይምርዖ እዩ፣ ግን ኣይከምዚ ከማኹምን። ኩሉ ሰብ እኮ ፋታሒ፣ ግን ኣይከምዚ ከማኹምን። ኣብዚ ሶሻል ሜድያ ናይ ጤቕጦቕ ድዮም ገለ መለ ትበሃሉ፣ ብፍላይ ትዛበሩ ዘለኹም፣ ወይ ከዓ ኣብዚ ናይ ዩቱብ ሸቀጥቲ ዘለኹም፣ ሰበይተይ ከምዚ ኢላትኒ እሞ ክምልሰላ ኣለኒ፣ ሰብኣየይ ከምዚ ኢልኒ እሞ ክምልሰሉ ኣለኒ። ዋታ ኣሕፈሩ እባ። ሰበይትኻ ክትፋታሕ ከለኻ ኺዲ ገዛኺ ይበሃል እዩ ዓድና። ብሕጊ እንዳባ ኣቦኣን ኣዲኣን ጸዊዕኻ ኢኻ ተፋንዋ። ኣቦታታ ትጽውዓላ፣ ዘሎን ዝነበረን ተዘራሪቦም፣ ኣቦኻን ኣቦኣን ከኣ ተዘራሪቦም ነቲ ሽግር ፈቲሖም መዕለቢ ገብርሉ። ፍታሕ ከም ፍትሕ ሽሙ፣ ከም ፍታሕ ፍትሕ ከም ሽሙ ፍትሕ እዩ። ሰብኣይን ሰበይትን ዝነበሩ ሓውን ሓብትን ከኣ ይቕየሩ። ትርጉሙ ካልእ እዩ፣ እዚ ካልእ ትርጉም የብሉን። ስለ ዝፈታሕኻያስ ጸላኢኻ ኣይኮነትን፣ ስለ ዝፈታሕኻዮ ጸላኢኻ ኣይኮነን። እንታይ ደኣ ልቢ እንተለካ ሓውን ሓብትን ኢኻ ትኸውን። ንቡር እዩ እኮ። ፍትሕ እኮ ሕጂ ኣይኮነን ተጀሚሩ። ኣብዚ መጺኹም ትፋትሑ፣ ኣብዚ መጺኹም ትሓዝኑ፣ ከይነዋፅኣሉ ገንዘብ ትብሉ ምስ ሞተ፣ ነዋፅኣሉ ትብሉ ገንዘብ ምስ ሞተ። ዋ ኣቱም ሰብ ከይሞትና ከለና ዝሞትናስ ምስ ወፃና ደኣ ክዋፃልና እዩ እምበር እንታይ ደኣ እሞ ከይሞትና ከለና እኮ ኢና ኣዋፁልና ገንዘብ ክንብል ዘለና እኮ። ምክንያቱ ኣእምርኡ ድሞተ ሰብ ድብሎ ኣይፈልጥን እዩ። እንታይ ከም ዝገብር ኣይፈልጥን፣ ናበይ ከም ዝኸይድ ኣይፈልጥን፣ እንታይ ከም ዝዝረብ እውን ኣይፈልጥን። ስለዚ ኩላህና ነዚ ወርቃዊ ግዜ ገዲፍና ስደት ንዓና በዲህና ኣብ ብኽያትን ኣብ ምሕርቃምን ኣብ ዘይከውን ቦታ ከዓ ንርከብ። እዚ ከዓ ዘይከውን ቦታ እኮ እዩ ሶሻል ሜድያ። ሶሻል ሜድያ እኮ መራኸቢ ብዙሃን ማለት እኮ ብዙሓት ዝራኸብሉ እኮ እዩ፣ ቃል ብቃል ብትግርኛ። ብዙሓት ተራኺብካ ግን እንታይ ንግበር እዩ? ሕራይ ሬሳ ኣሎ፣ ሬሳ ሕራይ ተራኺብና ሬሳና ንስደድ፣ ጽቡቕ። ሓሚሙ ኣሎ፣ እወ፣ እሞ እንታይ ጌርና ንሓግዞ? ጽቡቕ፣ እዚ ጽላእ ኣይኮነን። ምኽንያቱ ብዙሓት ሰባት ተራኺብና ኣለና፣ እንታይ ንግበር ኢና ንብል ዘለና። ካብኡ ሓሊፉ ተሪፉ ግን መሕዘንን መብከይን መዘርግሒ ሬሳን ኮይኑ፣ ሓደ እቶም ዩቱብ ትበሃሉ፣ እቶም ሸቀጥቲ ናይ ዩቱብ ጠጠው ኣብልዎ ዝሸቀጥኩም። ካብ ቅደም ኣነ ሒዘ ቅድሚ 6 ዓመት ነግር ነይረ። እዚ ሕማም እዚ ናይ ኢትዮጵያ ሕማም እዩ። ኣባና ከይለገበ ከሎ ጠጠው ኣብልዎ። ብስም ህዝቢ ኤርትራ ኣይትሸቅጡ፣ ብስም ህዝቢ ኤርትራ ኣይትንግዱ፣ ብስም ህዝቢ ኤርትራ ገንዘብ ኣይትኣክቡ። ኣብ መጨረሽኡ ከባልዓኩም እዩ፣ ኣብ መጨረሽኡ ከጸላኣኩም እዩ፣ ኣብ መጨረሽኡ ከዓ ኣብ ዘይተደልየ ምንዓዓቕ ከብጽሓኩም እዩ። ቃለይ እየ ድብለኩም ዘለኹ። እዚ ቅድሚ 6 ዓመት ተዛረብኩ እዩ። እንተ ደሊኹም ኣብቲ ዩቱብ ኣለኩም ተሰኒዱ፣ እንተ ደሊኹም ኣብቲ ፌስቡክ ኣለኩም ተሰኒዱ ናተይ። ግደፉ። ብስም ደራፊ ኢልኩም ገንዘብ ተውፅኡ፣ ንደረፍቲ ብኻራ ተቃታትሉ፣ ንደረፍቲ ኣብ ፅርግያ ሕለፍያ ተብሉ። ንስኹም ቶም ሸቀጥቲ ናይ ዩቱብ እየ ድብል ዘለኹ። ስለዚ ንሕና መሰረቱ ኤርትራውያን ኢና። ደስ ዝበለና ጌርና ክንነብር ኣብ ዓዲ ስደት ኣለና። ተደሊና ነጋዶ ንኹን፣ ተደሊና ሸቃጦ ንኹን፣ ተደሊና ምንዋለ ንስራሕ፣ ተደሊና ፈለኛሞ ንስራሕ፣ ተደሊና ኦቲስት ንስራሕ፣ እዚ መሰልና እዩ፣ ተፈቒድልና እዩ ንዓና ንኤርትራውያን። ካብዚ ወፃኢ ብስም ህዝቢ ኣምፂኻ ኣብዚ ክስቶ መይታ፣ ክስቶ መይቱ፣ ክስቶ ተቐሊቱ፣ ክስቶ ተቐሊታ፣ ክስቶ ተፈጊኣ፣ ክስቶ ተፈጊኡ ግን እዚ ባህሊ ናትና ኣይኮነን። ክስቶ ተሓኒቑ ባህልና እውን ኣይኮነን ምሕናቕ። ዝተሓንቀ ሰብ ብሰማይን ብምድርን ውጉዝ እዩ። ኣብ ቤተ ክርስቲያን እውን ኣይኣቱን እዩ። ፍትሓት እውን ኣይግበረሉን እዩ። በርከ ነብሱ ባዕሉ ይጥፍእዋ። ነብሱ ዘጥፍአ ባዕሉ ውሕጅ ዝወሰዶ ሰብ ኣይቅበርን እዩ ቤተ ክርስቲያን። ፍትሓት እውን ኣይግበረሉን። ንምንታይ እዩ ዘይግበረሉ? ብሕጊ ናይቲ ሃይማኖት ዝጸደቐ እዩ። ባዕልኻ ነብሰ ቅትለት ትገብር። ሕጂ እታ ዓንተወይ ድበልኩኻ እንታይ እያ? ክስቶ ቀቲልኒ፣ ክስቶ ኖ፣ ባዕልኻ ኢኻ ትቐትላ ንነብስኻ። ክቐትላ እየ ነብሰይ ተብልሲ ኣብ ምንታይ ኢኻ ኣትያ? ኣፍቂረ። እንታይ ፍቕሪ? እንታይ እንታይ ጨኑ እቲ ፍቕሪ? እንታይ እንታይ ጥዕም እስከ እቲ ፍቕሪ ንገርኒ። ኣነ ይፈልጦን እየ እዚ ፍቕሪ። ምናልባት እዚ ንስኹም ትፈልጥዎ ፍቕሪ ዶ ይፈልጦ ከይከውን ኣነ። ኣደይ ካብ ትወልደኒ ብፍቕሪ በኽየ ነቢዐ ኣይፈልጥን እየ ኣነ ስጋዕ ሕጂ። ለዝየ እውን ኣይፈልጥን እየ። እንታይ ኮይነ እየ ክበኪ? ዝፈትዋ እወ ፈትዋ፣ ዘፍቅራ እወ ኣፍቅራ። ካብ ምፍቃርን ምፍታውን ሓሊፉ ግን ነብሰይ ክቐትል እየ? ኖ። እንታይ ኮይነ ነብሰይ ክቐትል? እንታይ ኮይነ ነብሰይ ክሕልፍ? ስለ ዘፍቀርኩዋ? ስለ ዘፍቀረትኒ ነብሳ ክትሕልፍ? ኖ። እዚ እሞ ኣይኮነን። እንታይ ደኣ? ነብስኻ ስለ ዝጸላእኻ ኢኻ ነብስኻ ትሕልፍ። እንታይ ገይራ ጸሊኣትካ? ኣብያትካ። ኣይነታ ነብስኻ እስኻ ኢኻ ኣቢኻያ። መስተ እንድሕር ጸገም ኣለካ ግደፎ እንዶ እቲ መስተ። ሓደ መዓልቲ ክልተ መዓልቲ ኢኻ ትሓምም። እዚ ድሰሓብ ኣለካ ግደፎ፣ ሓደ ሰሙን ኢኻ ትሓምም። ዋ፣ ንዝኾነ ሰብ ወልፊ እንተለዎ ሰለስተ መዓልቲ እንተበዝሐት ከዓ ሰሙን እዩ ድሓምም፣ ካብኡ ንላዕሊ ግን ጠጠው ይብል። ምኽንያቱ ኩሉ ግዜ ንስኻ ናትካ ናይ ገዛእ ርእስኻ ንጉስ ክትከውን ኣለካ። ስምዒትካ እንድሕር ንግስነት ኣባኻ ኣለዎ ግን እቲ ስምዒትካ ከም ፈረስ እንዳጋለበ ክመውት እየ እንተልካ ናብ ሞት ወስደካ፣ ክጸድፍ እየ እንተልካ ናብ ጸድፊ ሰደካ፣ ክሕነቕ እየ እንተልካ ኢኻ ናብ መሓነቕቲ። ሰብ ክሃርም እየ ክቐትል እየ እንተልካ ኢኻ ናብቲ መቐተልቲ ባዕሉ ድጋልበካ። ስለዚ ንስኻ ናይ ገዛእ ርእስኻ ጎይታ ናይ ስምዒትካ ክትከውን ፈትን። ዕዉት ሰብ እንታይ እዩ ትገብር? ኩሉ ግዜ ንስምዒቱ ጎይትኡ እዩ። ስምዒቱ ይኮነን ጎይትኡ ዝኸውን ነቲ ሰብ። ሕማቕ ነገር ኣብ ሓሳብ ኣብ ሓንጎልካ እንተመፂኡ ርሓቕ በሎ ካባኻ። ኣይውዕሎን እየ ነዚ በሎ። መን ኮይነ እየ ነብሰይ ደጥፍእ? እንታይ ስለ ዝኾንኩ እየ ነብሰይ ደጥፍእ? እንታይ ስለ ዝኾንኩ እየ ሰብ ደጥፍእ ኢልካ ሕሰቦ። ብመሰረቱ ግን እዚ ወሪድና ዘሎ ሰብ ብናተይ ዝኾነ ነገር ኩሉ ግዜ ኣብዚ፣ እዚ ነብሰ ቅትለት ዝበሃል ሓደ ሰነፍ ሰብ እዩ ነብሱ ደጥፍእ። እመኑኒ እየ ድብለኩም ዘለኹ። ምኽንያቱ ነብሰይ ከጥፍኣ ኢልካ እንተሓሲብካ ኢኻ ተጥፍኣ እምበር፣ ኣነ ክነብር እየ ኢልካ ሕሰብ። ሕማቕ ዲኻ ድኻ ክትነብር ኢኻ። ክዕወት እየ በል፣ ክትዕወት ኢኻ ሓንቲ መዓልቲ። ነቲ ሽግር ክሰግሮ እየ በል፣ ክትሰግሮ ኢኻ ሓንቲ መዓልቲ። ነቲ ጸላም ምስ ሓለፍክዎ ብርሃን ኣሎ ኢልካ እመን፣ ክትበጽሖ ኢኻ ኸኣ ነቲ ብርሃን። ደቂ ሰባት ኣብ ሰለስተ ኢና ንኽፈል፣ ዕዉታት፣ ዘይዕዉታት፣ ላንጋ ላንጋ ኸኣ ኢና ንበሃል። ዕዉት ሎሚ እዩ ዝገብሮ። ነቲ ዘለዎ ጉድለታት ናቱ ሎሚ መዓንቲ እዩ ዝእርሞ። ሽጋራ ክገድፎ እየ እንተኢለ ሎሚ እምበር ጽባሕ ኣነ ዓመትን ዕለትን ኣይቆጽረላን እየ ንሽጋራ ኣነ። ጽባሕ ናይ ጽባሕ እያ፣ ድሕሪ ጽባሕ ናይ ድሕሪ ጽባሕ ትመጽእ ዘላ ዓመት ካልእ ዓመት እያ ዘላ። ሕጂ ክገብሮ ኣለና። ናይ ሰትያን እየ ቆሪጽካ ደርብያ። ዕዉት እንተኾንካ ኸኣ ክትቅጽላ ኢኻ። ዘይዕዉት እንተኾንካ ጀሚርካ መሽካ ክትደግማ ኢኻ። ላንጋ ላንጋ እንተኾንካ ኸኣ ንዓመታ ክመጽእ እየ፣ ንዓመታ ክገድፋ እየ፣ ኣብ ሓድሽ ዓመት መታን ጽቡቕ ክኾነለይ። ሓድሽ ዓመት ኣየድልዮን እዩ ንዕዉት ሰብ። ሓድሽ ዕለት ኣየድልዮን እዩ ንዕዉት ሰብ። ሕጂ እዩ። ዕዉት ክትከውን ከኣ ንኹሉ ብድሆታት ሰጊርካ ኣብ ዓወት ክትበጽሕ እንድሕር ኮንካ፣ ኣነ ዕዉት እየ ኢልካ ንነብስኻ እመኖ ኣብዚ ልብኻ። መን ይኹን መን ርእሰይ ኣየድንነንን ይበል። ጓል ኣይተድንነካ፣ ሰይጣን ኣየድንነካ። ኣብ ሰይጣን ዝኣምኑ ሰባት እውን ኣየድንኑኻን እዮም። ኣነ ኣብ ህይወተይ ብዙሕ ነገር ዝረኣኹ ሰብ እየ። ኣብ ሰይጣን ዝኣምኑ ሰባት መሊኦም ኣለዉ። ጠንቋሊ ዝኣምኑ ማለት እየ፣ ደፍተራ ዝኣምኑ ኣለዉ፣ ሽኽ ዝኣምኑ ኣለዉ፣ ኣብ ገዝኡ ዝነግዱ ኣለዉ፣ ኣብ ገዝኡ ዝሰግዱ ኣለዉ፣ ብኡ ገይሮም ሰብ ዘሕምሙ ኣለዉ፣ ብኡ ገይሮም ሰብ ዘጸልሉ ኣለዉ። እወ፣ በዳሃዮ ግን ዘይትፈልጦ ባህርያት ክመጸካ ከሎ እንታይ እያ ትኸውን ዘለኹ በላ ንነብስኻ። እቲ ዝምካሕ ብእግዚኣብሔር ይመካሕ እዩ ዝብል ጽሑፍ። እንድሕር ክርስትያን ኮንካ እመን ኣብ ክርስትናኻ። ስገድ፣ ጸሊ፣ ንእግዚኣብሔርካ ለምን፣ ብኣፍካ ደይኮንካ ብግብሪ። ጹም፣ ሱባኤ ኣቲኻ ንነብስኻ ሕስሞ። ነቲ ምሳኻ ዘሎ ናይ ሰይጣን ዝገብሩልካ ክትስዕሮ ኢኻ። ከም ተመክሮ ዝኾነ ነገር ከጋጥመካ ባህሪ ሰብ ኢኻ። እወ፣ ኩሉ ዋላ ናይ መጽሓፍ ቅዱስ ኣንብቦ። ቅድሜኻ ዝነበሩ ኣቦታት ሽግር መከራ ረኺቦም እዮም። ኣብ መጨረሽኡ ግን ዕወት እዮም። ኣዴኻ ንዓኻ ክትወልደካ ተጻዒራ እኮ እያ ትወልደካ። ድሕሪ ሕጂ ኣይወልድን እየ፣ ድሕሪ ሕጂ ብሰብኣይ ኣይቀርብን እያ ትብለካ። ተፈጥሮ እዩ ግን። ንዕኡ ምስ ሰገረት ከኣ ካልእ ቆልዓ ተምጽእ መሊሳ። በቲ ሓደ መዓልቲ ዘጋጠማ ኣይትገድፎን እያ። ሓደ መዓልቲ ኣጋጢሙ፣ ጽባሕ ንግሆ ከኣ ካልእ መጽእ፣ ካብኡ ደሓሸ እያ ትብል። ሎማዓንቲ ጸላም እንተሎ ጽቡቕ፣ ተፈጥሮ እንድዩ፣ ስገሮ፣ ጽባሕ ንግሆ ብርሃን ከም ዘሎ እመን። ሎሚ ሽግር ክመጸካ እዩ፣ ጽባሕ ንግሆ ግን ራህዋ ከም ዘሎ እመና ንነብስኻ። ራህዋ ከም ዝመጸካ ከኣ ርግጸኛ እየ። ራህዋ ዝምነ ራህዋ እዩ ዝረክብ። ፍቕሪ ዝምነ ፍቕሪ እዩ ዝረክብ። ወዲ ሰብ ካብ ኣተሓሳስቦን ኣዘራርብኡን እዩ ዝነብር። ነዘራርባኻ ጽቡቕ ነገር ተጠቐመሉ። ክቐትል እየ፣ ክሓርድ እየ፣ ክሕነቕ እየ፣ ክጠፍእ እየ፣ ወግዶ ካብ ነብስኻ፣ ወግድዮ ካብ ነብስኺ። ክነብር እየ ኢልካ እመን፣ ክትነብር ኢኻ። ክሰርሕ እየ በል፣ ንስራሕ ክትወፍር ኢኻ። ክዕወት እየ በል፣ ዓወት ተመዝጊብካ፣ ዓወት ተደሪርካ ከኣ ንገዛኻ ክትምለስ ኢኻ። ብዝመጸካ ባህርያት፣ ደቂ ሰባት ጭንቀት ገይሮምለይ፣ ደቂ ሰባት ከምዚ ኣሸጊሮምኒ፣ ሓንቲ ሰበይቲ ከምዚ ኢላሃኒ፣ ሓደ ሰብኣይ ከምዚ ኢልኒ፣ ሓንቲ ቆልዓ፣ ኖ! መን ስልጣን ኣለዎ ኣብ ነብስኻ? ባዕልኻ ስልጣን ክትህቦ ንሰይጣን? ጽረፈኒ ንዓይ እስኪ፣ ጽረፈኒ። ተደሊኹም ደስ ዝበለኩም ጸርፊ ጽረፉኒ። ነዚ ክዳነይ ግን ዝቐርቦ የለን። ኣነ ሄኖክ እየ። ናኖት ሓደ ሓሳዊ ሰራቒ ክብለኒ ግን ኣይኮንኩን ግን ኣነ። ኣይኮንኩን። ስለዚ እቲ ዝዛረብ ዘሎ ናቱ ጉዳይ እዩ። ወርቃዊ ግዜ የጥፍእ ኣሎ። ወርቃዊ ግዜ ግን ክጥቀሞ ኣለኒ። መምስ ዝነብሐ ከልቢ እምኒ ይድርብን እዩ ኣነ በል። ንነብስኻ ከምኡ በላ። እምና። ነዚ ኩሉ ተጻብኦ፣ እዚ ናይ ጥዕናታት ጸገማት ዘጋጥመኩም ዘሎ፣ ናይ ምሕናቕ፣ ናይ ምብካይ፣ ናይ ገለ፣ ናይ ጸለለል ኣብዚ ማስ ሜድያ ዓቕምኹም ኣይኮነን። ግደፍዎ። ማስ ሜድያ ናይ ገዛ ርእሱ ጽቕጠት ኣለዎ። ብፍላይ ነቶም ዘይትኽእልዎ ጽቕጠት ኣለዎ። ኣይትኽእልዎን እንድሕር ኮንኩም ሰላሕ ኢልኩም ግደፍዎ። ምስ ጎረቤትካ ዕልል፣ ምስ ጎረቤትኪ ዕልል፣ ተጠቐመሉ ንግዜኻ። ኣብ ስራሕኻ ውፈር። ምኻል ኣቢካ ንቴሌፎንካ ቶታሊ ጥፋእዮ። ኩሉ ትኡ ዘሎ መራኸቢ፣ ቲክቶክ ዲኹም ድኹም፣ ፌስቡክ ዲኹም ድኹም፣ ቶታሊ ደምስሶ። ሰሙን ክትሽገር ኢኻ፣ ድሕሪኡ ግን ክትለምዶ ኢኻ፣ ክትለምድዮ ኢኺ። ርግጸኛ እየ እዚ። ኣብ ሶሻል ሜድያ መጺኻ ጠላዕ ጎበዝ፣ ጠላዕ ሰበይቲ፣ ጎርዞ ጓል፣ ጎርዞ ሰብኣይ፣ ጎርዞ ሰበይቲ መጺኹም ክትበኽዩ ግን፣ ዋ፣ እዚ እኮ ናይ ሕፍረት ሕፍረት እኮ። ተጻብኦ የለን ግን ኣይብልኒ፣ ኣሎ ፈልጥ እየ ኣነ። ክንደይ ማሕለኻታት ሰጊርካ ዓወት ክተመዝግብ ተደሊኻ ግን ኣብ ፈጣሪ ኢኻ ተንበርከኽ። እወ፣ ጅም ከኣ ኪድ፣ ጉየ። ምንቅስቓስ ፍቶ። ስፖርት ስራሕ። እንድሕር ዘይትፈልጦ ባህርያት ዝመጸካ ኣሎ ነብስኻ እንድሕር ኣሎ። ካብ ኣብ ገዛ ኮንካ ዒሕ ትብል ውጻእ ደገ ጉየ። ሳይክል ኣላትካ ኣብ ሳይክል ኪድ፣ ሳይክል የብልካን ብእግርኻ ጫማ ናይ ስፖርት ገዚእኻ ጉየ። ዓቕሚ እንተለካ ጅም እቶ፣ ናብ ምሕምባስ ኪድ። ንኹሉ ጭንቀትካ ሽግርካ ኣብኡ ገዲፍካዮ ክትመጽእ ኢኻ። ሰብኣይ እንድሕር ኮንካ ሰበይቲ ኣብ ገዛ ኣይብከን እዩ፣ ኣብ ገዛ በኺኻ ፍታሕ ኣይመጽእን እዩ። ፍታሕ ብስኻ ትገብሮ እዩ ዝፍታሕ እምበር ፍታሕ ብደቂ ሰባት ከኣ ከይትጽበዩ። ኣጆኻ ከምዚ ክንገብረልካ ኢና፣ ከምዚ ክንገብረልኪ ገለመለ ከይትሓርዶ ከይትሓርድዮ እንካብሎ እምበር ኣነ ነቲ ካራ ሰነፍ እንተኾይኑ እንካብሎ ኣነ እንካ እስኪ ሕረዶ ነብስኻ። እወ ንመን ኢኻ ትውፅዕ? ንዓኻ። እንካ እንድሕር ድብለካ ኮይነ ኣነሲ እስኻስ ንዓይ ክትበልሓለይ ይግባኣካ። ሄኖክ እንካ ትብለኒ? እወ በል ነዛ ነብሰይ ኣጥፋእኒ ኣነ። ንምንታይ ሕማቕ ትምነየለይ ትብለኒ ተገምጢልካ? ኣነ ግን ኣጆኻ ተመጻዳቕ መሲለ ኖ ግደፈኒ በጃኻ፣ ግደፎ በጃኻ፣ በጃኻ መሓሮ መሓሮ፣ በቃ ከምዚ ክንገብሮ ሕጂ ክነዋጻልካ ገንዘብ። ናይ ምንታይ ገንዘብ ክነዋጻልካ? ብገንዘብ ዝጭነቕ ሰብ እንታይ ኮይኑ እዩ ዝጭነቕ ብገንዘብ? በሊዓቶ በሊዕዋ ቁማር ይበሃል እዚ። ኣብ ካዚኖ ከይድካ እውን ምብላዕ ኣሎ፣ ቁማር ይበሃል እዚ። ኣብ ባሕሪ ተበሊዕና እንዲና ደይንበኪ ደኣ፣ ምዖ እንዳዘከርና ደኣ ደይንነብዕ፣ ኣብ ሰሃራ ተበሊዕና እንዲና ደይንበኪ ደኣ፣ ቁማር ተባሂልና እንዲና። ንሕና እውን ንስድራ ቤትና እኮ ቁማር እኮ ኢና ኢልናዮም፣ ትፈልጡ ዲኹም? እዞም ብፍላይ ከምዚ ዓይነት ትፍጽሙ ትፍጽማ ካብ ስድራ ቤት ወርቂ ቀንጢጥኩም ሲ ሓንቲ መዓልቲ ነዲኹም ዘይሰለምኩም ሰባት እኮ ኢኹም ከምኡ ትገብሩ ትገብራ። ቁማር ተባሂሎም ስድራ ቤትና። ኣብ ክንዲ ሽሻይ ናትካስ ሓዘን ናትካ ከዶም። ካብዚ ንላዕሊ ቁማር ኣሎ? ኣብ ክንዲ ጽቡቕ ናትካስ ሕማቕ ናትካ ከዶም። ካብዚ ንላዕሊ ቁማር ኣሎ ድዩ? ስለዚ ጓል በሊዓትካ ቁማር ኢላትካ፣ ወዲ በሊዕኪ ቁማር ኢልኪ ተወዲኡ። እንታይ ኣለኩም ኣብዚ ዝሓለፈ? ሓደ ገንዘብ ሎሚ ኣሎ ጽባሕ የለን። ገንዘብካ ርሂጽካ እዩ ዝመጽእ፣ ኣብ ገንዘብ ኣይትእመን መንእሰይ ኤርትራ። ገንዘብ ትርጉም የብሉን። ወዲ ሰብ ብገንዘብ ኣይነብርን እዩ። ትራምን ኣነን ሓደ ኢና ንነብር። ትራም 10 ሚልዮን ነጥፍእ ኸውን ኣብ ለይቲ፣ ኣነ 10 ቅርሺ እየ ደጥፍእ። እሱ ኸማን ለጊሰ እንተኾይኑ። ግን እነብር ኣሎ፣ እነብር ኣለኹ፣ ደቅስ ኣሎ፣ ድቅስ ኣለኹ። ሰብ በተሓሳስባ እዩ ዝነብር፣ ብገንዘብ ኣይነብርን እዩ ወዲ ሰብ። ሎሚ ነይርና 10,000 ይብለይን ተወዲኡ፣ ተበሊዐ ወይ ጠፊእኒ ተሰሪቖ ተወዲኣ። ብዛዕባ እዚ ገንዘብ እዚ ኣነ ክበክስ ህይወተይ ከጥፍእ፣ ብዛዕባ እዚ ገንዘብ ክብልሲ ካልእ መሸ ክኸስር የለን። እዚ ግደፍዎ ኤርትራውያን። ኣይ ባህልናን እዩን ኣይ ታሪኽናን እዩን። ምሳና ድኸይድ ባህሪ ኸ ኣይኮነን ብጭራሽ ጠቕላላ። ስለዚ ኤርትራዊ ልቢ ግበር። ስደት ክብድሃና ደኣ ክንብድሆ እምበር ክብድሃና ኣይግባእን እዩ። ክንስዕሮ እምበር ክስዕረና ኣይግባእን እዩ። ክንጥቀመሉ እምበር ክጥቀመልና ኣይግባእን እዩ። ሁማን ትራፊክ እንታይ ማለት እዩ መንእሰያት ትሓስቡ ዶ? ፍልሰት ደቂ ሰባት ማለት እኮ እዩ። ከመይ ማለት እዩ ፍልሰት ደቂ ሰባት? ነቲ ኣፍራይ ዜጋ፣ ነቲ ናይ ትምህርቲ ግዜኻ፣ ነቲ ናይ ጸወታ ግዜኻ፣ ነቲ ናይ ፍቕሪ ግዜኻ፣ ነቲ ናይ ኣገልግሎት ግዜኻ፣ ነቲ ወርቃዊ ግዜኻ ትጥቀመሉ ሕንቕ ኣቢሎም ኣብ መኻዚኖ ምዕብል እትውኻ። እዚ እኮ እዩ ስደት፣ ካልእ ኣለዎ ድዩ? ሁማን ትራፊኪንግ እዚ እዩ ዝርከብ። ሁማን ትራፊኪንግ ኣይተዓወትናሎም። እወ ተዓዊቶምልና እምበር ኣይንዕወተሎም ኢና። በርከ ሰብ ሰብ ርእሲ እዮም ሰብ እንዳስሓቑ ቀስ ኣቢሉ ዝቐትል ከዓ መድሃኒት እካ ስደት። ቀስ ኣቢሉ ዝቐትል መድሃኒት እዩ። ቀስ ኣቢሉ ዝቐትል ሕማም እዩ። ስለዚ ንስኻ ነቲ ሁማን ትራፊኪንግ ንገዛእ ርእስኻ ተምሃረሉ። ስለምንታይ እዮም ወፅየ? ስለምንታይ ግዜይ ኣነስ ኣብ ሰዓት እዚ ተመርዐ፣ ደደርዐ፣ ወሊደ፣ ዘሚደ መሃለኹ ትብል? ኣብ ዓድና ብሕጊ እንዳባ በቦኻን በዴኻን፣ ኣዴኻን ኣቦኻን ከይሓሰብካ ምምርዓውኻ። ግን ሁማን ትራፊኪንግ ጉሕፍ ኣቢሎምኻ ካብ ምዕቡል ናብ ጸላም፣ ካብ ብርሃን ናብ ጸላም፣ ካብ ከኣ ሓጎስን ዕላልን ከኣ ናብ ጭንቀትን ቆየቋን ከኣ ኣትዮምኻ። ስለዚ እዚ ንገዛእ ርእሱ ሁማን ትራፊኪንግ እዚ እንድዩ። ወሚ ግን ከይጥቀሙልካ ዝተጠቐመሎም ገለ ነገር ሒዝካ ንዓድኻ ኺድ፣ ወይ ቁሩብ ገንዘብ ኣዋህሊልካ ንዓድኻ ኺድ፣ ወይ በዴኻን በቦኻን ተመረቕ፣ ወይ ብሕዋትካ ተባረኽ፣ ወይ ከኣ ንህይወትካ ባርካን ቀድሳን። ምብራኽ ንህይወትካ ምቕዳስ ከኣ በቲ ዘለካ ብምስጋን እዩ። ተመስገን ትብሎ ንፈጣሪኻ። እስላማይ ይኹን ክርስትያን ተመስገን በል ንፈጣሪኻ። ዝኾነ ልዕሊ ዓቕምኹም ጭንቀት እንተምጸልካ ግን በብሃይማኖትኩም ናብ መስጊድን ቤተክርስትያን ኪድ። ቤተክርስትያን መስጊድ ርሕቐካ እንድሕር ኮይኑ ኣብ ገዛኻ ቤተክርስትያን ስራሕ። ንእግዚኣብሔር ኣብ ገዛ ኮንካ ተራኸቦ። ጸሊ፣ ስገድ፣ ጾምካ። መድሃኒት እዚ ፍቱን መድሃኒት እየ ዝብለካ ዘለኹ። እዚ ፍቱን። እቶም ሸይጣን ዝኣምኑ ሰለስተ ጠንቋሊ፣ ሰለስተ ደፍተራ ኣብ ርእሴኻ ዋላ እንተደገሙልካ ዓቕሚ የብሎምን። ሰይጣን እንታይ ይገብር? ብስምካ ገይሮም እሰሮ ሕምም ኣብሉኻ። ብስም እግዚኣብሔር ጌርካ ከዓ ነቲ ዝሓመመ ህይወተይ ፈውስ በሎ ንእግዚኣብሔር። ልዕሊ እግዚኣብሔር ሓያል የለን። እቶም ከምኡ ትገብሩ ኣጋጣሚ ትሰምዑና ትህልው ለብሙ፣ ከምኡ ካይትግበሩ። እንዳ ጠንቋሊ ከይድካ ሰብ ክትሕምም፣ እንዳ ደፍተራ ከይድካ ሰብ ክትሕምም፣ እንዳ ኣነ ሳላ እዚ ቴክኖሎጂ ብገዛይ ስለ ዝሰምዐ እየ። እንዳ ካልእ ከይድካ ባዕልኻ ጠንቋሊ ትኸውን፣ ባዕልኻ ካብዚ ባጀትካ ሰሊዕኻ ንሱዳን ትኸይድ፣ ባጀትካ ሰሊዕኻ ንደፍተራ ናይ ኢትዮጵያ ትምግብ። ከምዚ ዓይነት ሰባት ኣለኹም፣ ከምዚ ከ ኣለኽን። ንምንታይ ከምኡ ትገብሩ? ስለምንታይ? እንታይ እዩ እቲ መኽስብኩም? ወዲ ሰብ ዝዘርኦ እዩ ዝዓጽድ፣ ዝዘርኣኻዮ ኢኻ ትረክብ። ሕማቕ ነገር ዝዘርእ ሰብ ብሕማቕካ ይጠፍእ። ጸዲቕካ ክትነብር፣ ሓይልካ ክትነብር፣ ኣብ ሰይጣን ኣሚንካ ትሓስብ ተኾንካ፣ ሰይጣን ቅድም ንዓኻ እዩ ድሕዝ። ገንዘብኩም ነብስኹም ፋም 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 ኣብልኹም ቅድም። ስገድ እዩ ድብል ንመን? ንዓኻ ንሰይጣን። ይሰግድ ንዓኻ። ገብዚ መስዋእቲ ኣቕርብለካ፣ ህብ እንካ። ብኣ ጌርካ ንዓኻ ኣኣስረካ፣ ብኣ ገይሩ ኣሲሩካ ንዓኻ ፋም ፋም ኣብለካ፣ ግዙእ ናቱ ገብረካ። ስለዚ ንሰይጣን ንስኻ ትኸዶ እምበር እሱ ይመጸካን እዩ። ስለዚ እቶም ሰይጣን ትጽውዑ ሰባት ከኣ እንተገደፍኩሞ ይቐልል። ምኽንያቱ ሰይጣን የለ ኢልኩም ከይትኣምኑ፣ ሰይጣን ኣሎ። ክልተ መንፈስ እዩ ዘሎ ኣብዚ ዓለም። መንፈስ ናይ እግዚኣብሔር ኣሎ፣ መንፈስ ናይ ሰይጣን ኣሎ። ረቂቕ መለኮታዊ መንፈስ ናይ እግዚኣብሔር ነቲ ረቂቕ ናይ ሰይጣን መለኮታዊ ግን ይስዕሮ እዩ። መዓስ? ምስ ትጸውም፣ ምስ ትሰግድ፣ ምስ እግዚኣብሔርካ ምስ ትራኸብ፣ ምስ ትልምን። እንተዘይኮይኑ ዘይተፈልጠ ባህርያት እንተመጺእኩም፣ እዚ ባህርያት እዚ ከዓ ብከምዚ ክትፍትኑ፣ ክትፍውስዎ ከዓ ፈትኑ። ስለዚ ኣብ ከምዚ ኩሉ ግዜ ጥንቁቓት ንከውን። ካልእ እዚ ኣብ ላይፍ ወፂኻ ምብካይ፣ እዚ ወጊድ። ንስኻ ካብ ክትህሉ ከም ድሞትካ ጌርካ ንነብስኻ እመነላ። የለኹን በል። ኣብዚ ላይፍ መፂኻ ይብከን እዩ። ኣብ ላይፍ መፂኻ ይቁዘም እዩ። ክትፃረፍ ትመፅእ፣ ኖ፣ ጌጋ። ጌጋ። እዚ እውን ኣይፅረፍን እዩ። እዚ ሓደ ንሓውኻ ኢኻ ትፀርፍ ዘለኻ፣ ንሓፍትኻ ኢኻ ትፀርፍ ዘለኻ። ንመን? ኣብ መንጎ ኤርትራውያን ሲ እንታይ ደባእሰና ዘሎ ኢልኩም ሓቲትኩም ኣትፈልጡ ነብስኹም? ኣነ ኣነ ምባል እዩ። እንታይ ኢኻ ኣነ ንስኻ ትብል? ኣነ ደብል የብልካን። በጀካ ኣነ ደብል ሓንቲ ሃገራዊ መንነት ኣላትካ። ንስኻ ንሕና እያ ትብል። ንሕና ኤርትራውያን በል። ንሕና ኤርትራውያን፣ ንሕና ኤርትራውያን፣ ንሕና ኤርትራውያን። ሃገራዊ መንነት ኤርትራ፣ ሃገራዊ መንነት ኤርትራ፣ ሃገራዊ ክብርታት ኤርትራ፣ ሃገራዊ ታሪኽ ኤርትራ፣ ሃገራዊ ቅርስታት ናይ ኤርትራ። እዚአን ኢልካ እንተዘሚርካስ እንታይ ደባእሰኩም ንዓይ ንዓኹም? ረብሓ። እዛ ምሽቃጥ ናይ ዩቱብ ዲኹም ትብልዋ? እዛ ገሊያ ተባእሰኩም ዘላ። ኣነ በዛ ኣፍንጫይ ዘይጠንቀፈኒ ሰብ ኣይጸልኦን እዩ። ኣበይ ክረኽቦ እሞ? ኣብ ረብሓ። ኣነ ረብሓ ይብለይን። ኣብዚ ረብሓ እዚ ከዓ ደይ ረብሓ ይግበሮ ፈጣሪ። በዚ ረብሓታት እዚ ብሳናቲም ኣሕዋትኩም ትቃተሉ። ስለዚ ሕጂ መጀመርያ ነዚ ሶሻል ሚድያ ክንጅምሮ ከለና ሲ ንስኻትኩም ቆልዑ ከለኹም ማለት እዩ። እቶም ሕጂ ቆልዑ ዘለኹም ዋላ እተን ዓበይቲ ዘለኽንስ ቆልዑ ከለኽን ገና እቲ ሓንጎልሲ ከይዓበየ ከይተጸለለ ከሎ ማለት እዩ። ሃገራዊ ሜድያ እንታይ ኢኻ ትጥቀመሉ እንድሕር ኢልኩም ንኩሉ ግዜ ኣነ ሃገራዊ ኣክቲቪስት እየ እንድሕር ድብል ኮይነ ዕጥቅታት ክህልወኒ ኣሎ። ንዝተጋገየ ሓወይ ዝመልሰሉ፣ ንዝደኸመ ሰብ ሓወይ ዝሕግዘሉ፣ ሃገራዊ ንቕሓት ዘንቅሓሉን ዝነቕሓሉን፣ ሃገራዊ ክብርታት ክዕቅበሉን ዝዕቀበሉን፣ ነቲ ተጋግየ ዘሎ መንእሰይ ትመልስ፣ ነቲ ዘይበሰለ ኣእምሮ ከተብስል፣ እዚ ዕጥቅታት ዓጢቕካ ኢኻ ናብዚ ሶሻል ሜድያ ትመጽእ። ካልእ ናይ ዩቱብ ነበረ ኣይነበረ፣ ነቲ ሓውኻ ትጸርፎ፣ ነቲ ሓብትኻ ትጸርፋ፣ ነቲ ሓደ ተኽብሮ፣ ነቲ ሓደ ትሕስሮ የለን። እዚ ኣይነበረን። እንተ ነይሩ ኸኣ ኣብ ረብሓ ዝኣመኑ ሰባት እዮም ዝወልድዎ ነዚ። ክሽቅጡ ደልዩ ክስቶ ክጠፍእ ኣለዎ ብሉ፣ ክስቶ ኸኣ ክትጠፍእ ኣለዋ ብሉ። ሕጂ ብዛዕባ ሃገር ዝበኣስ ሰብ ኣሎ ኢልኩም ትሓስቡ? የለን። እንታይ ዳ ብዛዕባ ረብሓኹም ኢኹም ትበኣስ ዘለኹም። ግን እቲ ህዝቢ እንታይ ገይርኩም? ረብሓኻ ኪዶ እንደገዝኡ እንተደሊኻዮ፣ ኪዳ እንደገዝኣ። ኣብዚ መጺኻ ብዛዕባ ረብሓኻ ብስም ሃገራዊ መጺኻ ኣይትዛረብ፣ ኣይትጻረፍ። ሃገራዊ ኤርትራዊ መንነት ኣይጻረፍን እዩ፣ ነውሪ እዩ። የከባብር እምበር ኣየተሓሳስርን እዩ። የፋቕር እምበር ኣየጻልእን እዩ። ሕድሕድ ከኣ የስጥም እምበር ፋሕ ከኣ የብልን እዩ። ይውድብ እምበር ኩሉ ግዜ ሕማቕ ነገር ኣንቆራ ፈሊኻ ኣይፍለን እዩ። ጥዑም ቃል ይዛረብ እምበር ሕማቕ ቃል ኣይዛረብን እዩ። ምትሕግጋዝ እምበር ምትሕስሳድ ኣይገብርን እዩ። ሃገራዊ መንነት ኤርትራ ኣይባህሉን እዩ። ስለዚ እቲ ናይ ሸቐጥ ብስም ኤርትራውያን ተመሲልኩም ኣነ ኤርትራ ክስቶ ከም ዝበላ፣ ክስቶ ከም ዝበላ፣ ክስቶ ከምዚ ኣኽላባት እኮ ኢኹም ትነብሑ። ኣብዚ ትሰምዕዎ ዶ እቲ ድምፅኹም? ሓሳዊ ከልቢ ኸኣ ኢኻ ከምዚ ጌርካ ትነብሕ እምበር ሓቀኛ ከልቢ ከይረኣየ ኣይነብሕን። ሓሳዊ ከልቢ ውሕ ኢሎም ኢሉ ውሕ ትብል፣ ውሕ ትብል። ብምንታይ? ብዛዕባ ኤርትራ። ኤርትራ እኮ ዝተማሃረላ፣ ዝዓየላ፣ ንዓኣ ዝኸውን ለይትን ቀትርን ዝገብረላ ደኣ እምበር ዝጻረፈላ እኮ ኣይትፈቱን እያ። ሰሪሑ ገንዘብ ዝሕዝ ትፈቱ ኤሪትራ፣ ሰሪሑ ንዓዱ ዝምለስ ትፈቱ ኤሪትራ፣ ሰሪሑ ዓዱ ዘኽብር ሃገራዊ መንነቱ ድዕቅብ ትፈቱ ኤሪትራ። ነንሕድሕዲኡ ዝጻረፍን ነንሕድሕዲኦም ክብርታት ዘይብሉ ግን ኣብቲ ክቡር ባህልን ኣብቲ ክቡር ሃገራዊ መንነትን ኣይመጽእን እዩ። ስለዚ ደባእሰና ሃገራዊ መንነትካ ይብልና ንሕና። መባእሲ ኣይኮነን ሃገራዊ መንነትና። ደምን ኣዕጽምትን ዝተኸፍሎ እዩ ሃገራዊ መንነትና። ኣብ ደምን ዓጽምን ሰማእታትካ ኣይንባእስን ኢና ንሕና። ተደባእሰኩም ዘሎ ናይ ረብሓታት እዩ፣ ናይ ረብሓኹም ግደፍዎ። ናይ ውልቅኹም ስርሑ፣ ወይ ሸው ግበሩ፣ ወይ ካልእ ግበሩ። ብዛዕባ ሃገር ምዝራብ ግደፍዎ። ሃገር ኣይዓቕምኹምን እዩ። ዓቕምኹም ከ ኣይኮነን። እቶም ኣብዚ ትበኽዩ ትነብሑ፣ ናብ ምሕራድ፣ ናብ ምቕናን ዶ፣ ናብ ገለ፣ ናብ ምጽላእ ዝኣተውኩም ኣይዓቕምኹምን እዩ። ሰብ ዓቕሙ እንተገበረ እዩ ጽቡቕ ዝመጾ። ዓቕሙ እንተዘይገይሩ ግን ሕማቕ እዩ፣ ኣብ ሕማቕ ካይድ ይውድቕ። ስለዚ ካብዚ ክትእለዩን ክትውገዱን ከኣ ሃገራዊ ምሕጽንታይ ከቕርበልኩም ፈቱ። ሕጂ ንኣሕዋትካ ክቐትል እየ ኢልካ ካብ ገዛ ምውጻእ ትብል ከኣ ርእስቲ ኣብ ታሕቲ ኣላትና። እዛ ኣብ እስራኤል ትግበር ዘላ ስራሕ እዚኣ ሕጂ። ንሓውኻ ክቐትልሲ ሰዓት 11 ፍርቂ ለይትን ካብ ገዛ ትወጽእ። እዚ ናይ ኣእምሮ ዝጎደለ ሰብ እዩ። ሓውኻ ክትቀትሎ እንታይ ገይርካ? ሃገራዊ ኮይኑ ብሃገራውነቱ እሞ ክትቀትሎ? ነዚ ሃገር እዚ ሃገር ክኸውን እኮ ክንደይ ብሉጻት ኣቦኻን ኣዴኻን እኮ እዮም ተኸፊሎምሉ። ሓውኻን ሓብትኻን እኮ እዮም ተኸፊሎምሉ። ወርቃዊ ግዜኦም እኮ እዮም ከፊሎምሉ ኣቦታትና። ኤርትራዊ ኮይኑ ኢልካ ንኤርትራዊ ትጸልኦ ዲኻ? ናይ ብሓቂ ኤርትራዊ እንድሕር ኮንካ ንኤርትራዊ ክተፍቅሮ እምበር ሃገራዊ መንነት ኤርትራ በጀካ ተፋቐር ተጻላእ ደይብል? በጀካ ሕድሕድ ተኸባበር፣ ነንሕድሕድካ ተነዓዓቕ ደይብል? ለጋስን ፈቃርን እምበር ሓሳድን ጠማዕን ከ ኣይኮነን ሃገራዊ መንነትና። ስለዚ እቲ ኣብ እስራኤል ዝግበር ዘሎ ተደጋጋሚ፣ ተደጋጋሚ ካብ ዕለት 3 ወርሒ 5 ወርሒ ሕጂ ሎማዓንቲ ዕለት 29 ወርሒ መመላእታስ ንሓውኻ ክትቀትል ኣብ ገዛ ጎዞሞ ሒዝካ ፈቐዳ ደገ ትሓድር? ወረ እንታይ ኢኹም ትኾኑ ዘለኹም? ወረ እንታይ ኢኹም ትሓስቡ ዘለኹም? ወረ ናበይ ገጽኩም ኢኹም ትኸዱ ዘለኹም? እንታይ ገይርኩም እቲ ሃገራዊ መንነት ናትኩም? እንታይ ገይርኩም እቲ ሃገራዊ ምዃነይሲ እንታይ እዩ ደጽልኣኩም? ሃገራዊ ምዃናን ምዃኑስ እንታይ እዩ ደጽልኣኩም ንዓኹም? ምድጋፍ ምቅዋም ካልእ ኣርእስቲ እዩ። ሕጂ ምድጋፍ ምቅዋም ኢልኩም ምኽንያት ከይተምጽኡ ብሓንጎልኩም። ምድጋፍ ምቅዋም ኣብቲ ውሽጢ ሃገር እምበር ኣብዚ የለን። ኣነ ተቃዋሚ እየ፣ ተቃዋሚ እየ መጽየ፣ እስኹም ተቃወምቲ ኢኹም፣ ተቃዊምኩም ኢኹም መጺኹም። ኣብዚ እንታይ ኢና? ገባር ተራ ሰራሕተኛ ኢና። ከመይ ጌርና ሃገራዊ፣ ባዚ፣ ማሕበራዊ ቁጥባና ንዕቢ ጥራይ እዩ ዘሎ። ንሃገራዊ ቁጥባይ ለይትን ቀትርን እንድሕር ትጎይላ ኣብ መገዲ ጸኒሕኩም ንምንታይ ኢኹም ተሰንኩልኒ? ማዕረ ማዕሪኡ ዓደይን ህዝበይን ሃገረይን ምፍቃር ንምንታይ ገበን ትሓስብዎ? ገበን እንተኾይኑ 10 ግዜ ገበን ይኹን፣ ከምቲ ኩሉ ግዜ ድብላ። ዝእስር እንተኾይኑ 1000 ግዜ እሰረሉ እምበር። ሃገራዊ መንነተይን ሃገራዊ ክብርታተይን ኣነ ምዕቃብን ምኽባር እንድሕር ገበን ኮይኑ ገበን ይኹን። ግን እዚ ንምንታይ ከም ገበን ትቆጽርዎ እቶም ከምኡ ትገብሩ ዘለኹም? ምኽንያቱ ኣብ እስራኤል ዘሎ፣ ኣብ ኤምባሲ ዘለዉ ዶ፣ ሃገራውያን ዝኾኑ ንመንግስቲ ዝድግፉ ዶ፣ ከምዚ ዝገበሩ ዶ፣ ደቂ ሓደ ልቢ ዶ፣ ደቂ ሓደ ኩሊት ዶ ተባሂሉ ዘይተኣደነ ውዲታት ዝግበረሎም ሓድር። ዋይ? ስለምንታይ ኢኹም እቶም ከምኡ ጌርኩም ትሓስቡ ዘለኹም? ንሓውኻ ክትቀትል እንተ ኢልካ፣ ኣብ ኣእምሮኻ እንተ ኣእቲኻ እመነኒ ክትቀትል ክትወፍር ኢኻ። ኣውጻያ እዛ ሓሳብ እዚኣ ካብ ሓንጎልካ። ኣውጽያ እታ ከምኡ ኢልኩም ትሓስቡ ዘለኹም። ንሓውኻ ክቐትል እየ ኢልካ ኣይሕሰብን እዩ። ንሓውኻ ክሃርም እየ ኢልካ እውን ኣይሕሰብን እዩ። ነውሪ እዩ። ስለምንታይ? ኣእምሮኻ እንድሕር ከምኡ ኢሉ ቃልካ እንድሕር ወፂኡ ብቓል እዩ ሰብ ዝጠፍእን ዝነብርን። ብቓልኩም ከኣ ትጠፍኡ፣ ብቓልኩም ከኣ ሰብ ተጥፍኡ። ጌጋ። ሰይጣን ነዚኣ ተጠቒሙ እዩ ንዓ ወፈር ዝብለካ። እምበር ሰዓት 11 ፍርቂ ለይቲ ደቂስካ ንጽባሕ ንግሆ ስራሕ ትሕር ከሎ፣ ድሕርንኸሉ ሰዓት እዩ። ሰዓት 11 ናይ ለይቲ መጥቃዕቲ ነይሩ ብኣምን፣ ድሕር ትከታተልዎ ነይርኩም። ሰዓት 11ስ መጥቃዕቲ ንሰብ ክትቀትል፣ ዋ፣ ግንባር ዓዲ በጊዕ ድዩ እስራኤል? ወይ ግንባር ገምሃሎ ድዩ? ወይ ግንባር ቡሬ 71 ድዩ? እስራኤል እኮ ዓዲ ስደተኛታት ኢኹም ዘለኹም። ተፋቒርኩም፣ ሕድሕድ ተኸባቢርኩም እንተነበርኩም፣ በዚ ሃገራዊ መንነትናስ እንታይ ጸገምኩም? ኣነ ኩሉ ግዜ ዝዛረበሎ ንሃገረይ ምፍቃረይ፣ ንሃገረይ ምኽባረይ፣ ንህዝበይ ምፍቃረይ ምኽባረይ፣ ንመንግስተይ ምባለይ ናይ ውልቀይ ግሊ እዚ ናተይ። ስለምንታይ ኢሉ ዝሓተኒ ሰብ ክምልሰሉ ክእል እየ ኣነ። ደስ ስለ ዝበለኒ እንተኢለካስ ልዕሊ እዚኣስ እንታይ ኢኻ ክትፍትሸኒ? እስኻ ኣየፍቀርካዮን ኣየኽበርካዮን። ስለምንታይ ኢለካ ኣይ ደስ ኣይበለንን ክፈትዎ እንተኢልካኒ መሰልካ እዩ ንዓኻ ኸኣ። ኣብ መሰለይን መሰልካን ብበትርን ብጎራዴን ዝበሃል ግን የለን። ንሕዋትኩም ተጥፍኡ፣ ንሕዋትኩም ከኣ ምስ ካልኦት ዜጋታት ኮንኩም ከኣ ከይደቀስኩም ትሓድሩ። ካልእ ዜጋ ኩሉ ግዜ ኣነ ድብላ ዕሱብ ብክልተ ነገር እዩ ድሕረድ ኢለኩም። በቲ ተዓሲብካ ክትቀትሎ ዝደለኻ ሰብን በቲ ንዓኻ ዘሎ ዓሲብካን ኢኻ ትቐትል። ኣብ ባላ ኢኻ ትነብር ከምዚ ኢልካ። ብክልቲኦም ክብርታትካ የብልካን። ቀደም ዝዛረቦ ቃል እዩ፣ ሓዝዎ ሕጂ። ንምንታይ ሓንቲ ለንቀነ ኣውፂኦም ኣለዉ? ንሓሰና፣ ካብ ሓሰና ንትግራይ ዝተኻናኸና ናይ ሓሰና ገንዘብ ዘይበልዖ ኣብ ትግራይ የለን፣ ካብ መለስ ኣትሒዝካ። ንኤሪትራ ጸሊሙ፣ ንሰማእታቱ ጠሊሙ፣ ንተጋደልቲ ጸሪፉ፣ ዘለን ዘየለን ክፉእ ናይቲ ዓዲ ናይ ኣዴታት ዝሕሙም ህዝቢ ኢሉ ጸሪፉ። እሞ እንዳይ እቲ ጥዑይ ህዝቢ። ኤሪትራዊ ቀዲ ኣይቀድን እዩ። ትማሊ ዝተዛረበና እወ ካብቶም ትዕቢተኛታት እንዲ ኣይብላዕ ኣይስተ ቆርበት ይንጸፍ ገይሮም ንመን? ንሓሰና ማለት እዩ። ቃል ብቃሉስ ንሓሳዊ ማለት እዩ። ንሓሳውስ እንታይ ገይሮሞ? የለን ክብሪ ኣይትረክብን ኢኻ። ኩሎም እዞም ኣብ ኢትዮጵያ ከይዶም ዝነበሩ ስነ ጥበባውያን በልዎም፣ ጀነራላት በልዎም፣ ተቃወምቲ ዝነበሩ ክብርታት ኣለዎም መስለኩም? የብሎምን። እመኑኒ፣ ኣነ ንስነ ፖለቲካ ኢለ ኣይኮንኩን ዝዛረብ ዘለኹ። ሓዝዋ እዚኣ። ቀዳማይ ጸላኢኡ ንትግራዋይ እንተኢልኩምኒ ወይ ከኣ ወያነ፣ ቀዳማይ ጸላኢ ተቃዋሚ። ኣነ ብእዝነይ ዝሰማዕክዎ እየ ድብለኩም ዘለኹ። ካብቶም ሓለፍቲ ናትኩም ጽብቕቲ ጓል ከይዶም ህብዎም HIV ዘለዋ። ኩሉ ግዜ ድዛረቦ እዚ ኣብነት ክኾነኩም ክሓዝዎ። እንታይ ገይሮም? ክነጥፍእ እንድሕር ኮይናስ በዚኦም ክንጅምር ኣለና። ኣይዲዮሎጂ ናይ ትግራይ እዚ፣ ናይቶም መሪሕነት ትግራይ። ስለምንታይ ኢኹም እሞ ሓውኹም ኣጥፊእኹም ምጥፋእኹም ዘይተርፈኩም? ስለምንታይ ምስ ዘጥፍእኹም ንሓውኹም ተጥፍኡ? ስለምንታይ ምስቲ ክብሪ ዘይህበኩም ክብርታትኩም ትሸጡ? ስለምንታይ ንስኹም ነዚ ደለን ደለን ንስኻትኩም ተዛሪብኩም ሲ ኣብ ምንታይ ኢኹም ክትኣትዉ ደሊኹም? ሓውኻ ኣይተጥፍእ፣ ንስኻ ኸዓ ክትጠፍእ ምዃንካ ኣይተርፈካን እዩ። እንታይ ይብሉ ምስል ኣቦታትና? ጭሕሚ ጎረቤትካ ክላጸስ ጭሕምኻ ማይ ኣተርክስ ዝበሃል በርኪ ኣይተርፈካን እዩ። ሓው ኤርትራዊ ተቐቲልካ ንስኻ ክትቅተል ኢኻ። ሓው ኤርትራዊ ተንሒቕካ ንስኻ ክትነዓቕ ኢኻ። ሓው ኤርትራዊ ተጠሊምካ ንስኻ ክትጥለም ኢኻ። እዚ ናተይ ኢልካ ሓዞ ኣብዚ ደንበ ዕንክሊል ዘለኹም። ሓደ፣ እቶም ንዓኹም ደዋፍርኹም ኣይሞቱ ኣይስንኩሉ ፍጹም። ሚልዮናት ዶላራት እናተቐበሉ ንዓኹም ዓሸሹ ከም ናይ ከልቢ ሓዞ ሻግራይ ከልቢ ነባር። ዋይ፣ ኣብ 21 ክፍለ ዘመን ዓሻ ኤርትራዊ ኣሎ ድዩ? ኣእምሮ ዘይብሉ ኤርትራዊ ኣሎ? ኣእምሮ ዘይብሉ መንእሰይ ኣሎ? ቅተል ኢሎምኻ ትቐትል፣ ንመን ንበል ኢልካ ሕተቶታ። ልዕሊ ነብስኻ ካልእ ነብሲ ሰብ ዘሎ ከይመስለካ፣ ልዕሊ ሓንጎልካ ካልእ ሓንጎል ኣይትእመን፣ ልዕሊ ናይ ነብስኻ ጎይታ ካልእ ጎይታ ኣይትእመን። ቅተል ንመን ኢልካ ሕተቶ። ንኸስቶ እኖ ስለምንታይ ከምዚ ገይሮምና? ዋላ ይግበሩኻ ግን ሓውኻ ኣይትቕተል። ኣብ ኣእምሮኹም ክቐትል እየ፣ ክቐትል እየ፣ ክቐትል እየ እንተልኩም ክትቀትሉ ክትወፍሩ ኢኹም። ክትቀትል ምስ ተወፈርካ ምምላስ ኣሎ፣ ዘይምምላስ ከ ኣሎ። ስለምንታይ ግን ኣብ ከምዚ ትኾኑ? ሓደ ሰብ ቀቲልካ ለውጢ ኣይመጽእን እዩ። ሰብ ኣጥፊእኻ ለውጢ ኣይመጽእን እዩ። ሰብ ኣጥፊእኻ ዝርከብ ገንዘብ ግን ኣሎ ኣባኹም። ጎፋንድሚ ክገብሩልኩም ንዓኹም። ንኽስቶ ሓውና ንቕለቶ በሃል፣ ንኽስቶ ከዓ ሰንኪሉ ኣሎ ከምዚ ንግበረሉ በሃል፣ ንኽስቶ ከምዚ ኣላ ከምዚኣ ንሓግዛ ኢሎም ንዓኹም መእከቢ መሰሰኒ ናቶም ትኾኑ ኣለኹም። ኩሎም እዞም ንዓኹም ዝልእኹኹም ሚልዮናት ዶላራት እዮም ዝቕበሉ። ሚልዮናት ዶላራት እናተቐበሉ ደቆም ይወልዱ፣ ገዝኦም መስርሑ። እስኹም ከ ምንቲ ምንታይ ትጠፍኡ? ምንቲ ምንታይ ኢኹም ትጠፍኡ? ሕሰብዎ ሕጂ እውን ነዚ ነብስኹም። ኣብ ዘይምልከተኩም ስቕ ኢልኩም ጠብሎቕ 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 ኣይትበሉ። ከምዚ ሃመማ ጸባ ዝኣቱ ውዑይ ጸባ ከምኡ ይትኹኑ። ናይ ነብስኹም ጎይተት ኩኑ። ኣነ ኤርትራዊ እየ በላ። ኤርትራዊ ጉድለት እንተለዎ ኣብ ዓዱ እምበር ኣብዚ ክሓትትን ክሕተትን መሰል የብሉን። ኣነ ጉድለት እንተለኒ ኣብ ዓደይ ሕተተኒ። ጉድለት እንተዘይብለይ ከኣ ስቕ ኢልካ ምሳይ ኪድ። ሓወይ ኩን፣ ሓውኻ ክኸውን እዩ። ሓብተይ ኩን፣ ሓብትኻ ክኸውን እዩ። ካብዚ ሓሊፉ ተሪፉ ዝግበር ዘሎ ኣብ እስራኤል ከኣ ናይ ኣእምሮኦም ዝሰሓቱ ፈጺምካ ጠቕላላ ናጽነትካ ረሲዕካስ ናጽነትካ ክሒድካስ ናጽነት ናይ ጎረቤትካ እዩ። ክብርታትካ ሸጥካስ ክብርታት ናይ ጎረቤትካ። ጋብኻ ገዲፍካስ ጋቢ ናይ እንዳማትካ ክትክደን። ብሉጽ ሕሩይ ዝተኸፍሎ ሃገራዊ መንነት ኤርትራዊ ኣለካ፣ ኣኽብሮ። ንመንግስቲ ጽልኣዮ፣ ጽረፎ። ክትቀትል ዓቕሚ እንተለካ ብሬን ኣልዒልካ ኪድ ዶ። ኣብዚ ዘሎ ሕብረተሰብ ግን ከምኡ ይኮነን ናትና ስደት። ስደትን ኩሉ ግዜ ትብድሆን ኣይበዳህካዮን ንስደት። ይብድሃካ እምበር ኣይበዳህካዮን። ክትብድሆ እንተድር ኮንካ ግን ክስኻ ክሰርሕ መጺኻ ስራሕ ንግሆ ተሲእኻ ርእስኻ ተማሻሺጥካ ንስራሕ ጉየ። ሓዝ ገንዘብ። ብላዕ ስተ ኸኣ ተኸደን። ካብዚ ሓሊፉ ተረፈ ትርጉም ስደት ወላ ሓንቲ የብሉ። ተለካ ድቕመጥ ገንዘብካ ኣቐሚጥካ ዓድኻ ኺድ ወይ ከኣ ካልእ ዓዲ ዝዞረሉ ነቲ ገንዘብካ። ክትሰርሕ መጺኻ ካብ ስራሕ ወጺኻ ዋርድያ ትሓድር፣ ሰብ ክትቀትል፣ ሰብ ክትሓርድ፣ ካብኦም ረኹም ዝውጽኦ ክንሓርድ ክንቀትል። እቶም ከምኡ ዝብልኹም ዘለዉ ሰባት ኣይሕረዱን እዮም። ትማሊ ዝተገብረ ሪኢኹሞ ኢኹም። መዓት ዝነበረ ዕግርግር እንድሕር ሪኢኹም ኣብቲ ቪድዮ። ኣበይ ኣለዉ እቶም መራሕቲ? ኣበይ ኣለዉ እቶም በዓል ኣታኽልቲ ዲኹም ትብሎም ክፍክሩ ዝቐነዩ? ኣበይ ደኣ ኣለዉ? ንዓኹም እትዮም ክዱ ምለሱ። እንታይ ደኣ ክገብሩ? ዓሸሽ ድዮም? ደቂ ዓሻ እዮም ዝእትዉ እምበር ንመዓስ ዓሸሽ ኮይኖም? ደቂ ገርሂ ልባ እዮም ዝእትዉ እምበር መዓስ ገርሂ ልባ ኮይኖም? ማስ ሜዳ ክዝርግሓልኩም እዩ፣ ብብጫ ዶ ዋላ ብታኒካ ክዝርግሓልኩም ካ እዩ። ትማሊ ከምዚ ገይሮምና መፂኦም ጎቢጦምና፣ ከምዚ ገይሮምና፣ እዚ ፌክ እዩ ሰም ዝዛረብልኩም ዘለዉ። ንዓኹም ከምኡ ገይሮም ኣቃቲሎም መን ምዃኖም ከማን ኣይትፈልጥዎም ኢኹም። እቶም ከምኡ ዝገብሩ ዘለዉ ተቃወምቲ ድዮም ኣይኮኑን ኣይትፈልጥዎም፣ ተጋሩ ዲኹም ኣይትፈልጥዎም፣ ኤርትራውያን ዲኹም ኣይትፈልጥዎም፣ ምስ መን ከም ትኸዱ ዘለኹም ኣይትፈልጡን ኢኹም። ፖለቲካ ረቂቕ እዩ። ከምቲ ንስኹም ትፈልጥዎ እዩ ከይመስለኩም። ንዓይ ብሓደ ጥራሕ ክትፈልጠኒ ትኽእል ኢኻ። ኣነ ንዓኻ ብሓደ ጥራሕ ክፈልጠካ እንድሕር ኮይነ ዓሻ ኢኻ፣ ፖለቲካ ኣይትፈልጥን ኢኻ። ብሓሙሽተ ሽዱሽተ ንዓኻ ክመዝነካ ኣለኒ፣ ብሓሙሽተ ሽዱሽተ ገጽካ ክፈልጠካ ኣለኒ ንዓኻ። መን ኢኻ? ፖለቲካ ከምኡ እዩ። ከምዚ ካብዚ ጎረቤትኩም ትልቅሕዎ ፖለቲካ ይመስለኩም ይኸውን። ፖለቲካ ኣይኮነን። ኣመንዝራ ፖለቲካ ናይ ትግራይ ፖለቲካ እዩ። ኣመንዝራ እዩ። ሰራቂ ፖለቲካ፣ ሓሳዊ ፖለቲካ፣ ከምኡ ፖለቲካ ኣይኮነን እዚ። ፖለቲካ ከይመስለኩም። ስለዚ ሕጂ እዚ ከም ፖለቲካ ጌርኩም ትወስድዎ ነቲ ናይ ትግራይ፣ ከምኡ ጌርኩም ከይትሪእዎ። ናይ ትግራይ ፖለቲካ ዝበሃል የለን ኣብ ትግራይ። ነይሩ ይፈልጥን ሕጂ ከኣ የለን። ስለዚ ነዚ ከምዚ ዓይነት ትገብሩ ዘለኹም ናጽነትካ ኣይተኽብር፣ ናጽነትካ ክሒድካ ናጽነት ናይ ጎረቤትካ ትግራይ ትዕወት እንዳልካ ምድካር፣ ትግራይ ትዕወት እንዳልካ ምስዕሳዕ፣ ሳዕስዕ ከም ድሌትካ ተፈቒድካ እዩ። ናጽነት ናትና ክነብዕልን ክነኽብርን ግን ፍቑድ እዩ፣ ናትና መሰል እዩ። ስለዚ ንስኻትኩም ኩሉ ግዜ ከምዚ ኣጋጢምና ዘሎ ነብሰ ቅትለት ምቕታል፣ ሓውኻ ክቐትል ኢልካ ምሕሳብ፣ ናጽነትካ ክሒድካ ናይ ናጽነት ባዕዲ ምእማን፣ እዚ ንገዛ ርእስኻ ካብ ሓንጎልካ ዝምንጪ እዩ። ስለዚ ወዲ ሰብ በተሓሳስባን ብቓል ዝነብር፣ ቃልካ ሕማቕ ከይተውጽእ ካብ ኣፍካ። ሕማቕ ነገርካ ከይትሓስብ ኣብ ሓንጎልካ። እዚኤን ናትካ ቅድም ንዓኻ እየን ዝቐትላኻ። ቅድም ንዓኻ እየን ጸላእትኻ። ሕማቕ ነገር ዝሓስብን ሕማቕ ነገር ዘውጽእ ብቓሉን ብእን እዩ ዝጠፍእ። ስለዚ ካብዚኤን ሕማቕ ነገር ኣተሓሳስባን ሕማቕ ነገር ካብ ቃልካ ምውጻእን እዚኤን ተቖጠብ። ነዚኤን እንተዓቂብካ ዝኾነ ሽግር እንተመጸካ ትብድሆ ኢኻ። ንስኻ ኸኣ ናይ ገዛእ ርእስኻ ንጉስ ምዃንካ ነብስኻ እምና። ናይ ገዛእ ርእስኻ ንጉስ ኢኻ ንስኻ። ሽግር መጺዎ ክወግሕ ይበል። ጸላም መጺኡ ክወግሕ ይበል። ሽግር መጺኡ ክሰግሮ ይበል። ደኒንካ ኣይትብከ፣ ደኒንኪ ኣይትብከይ። ምብካይ ፍታሕ ኣየምጽእን እዩ። ደሓር ክትበኽዩ እንተኾንኩም ከኣ ኣብ ገዛ እዩ እምበር ኣብ ሶሻል ሚድያ ኣይብከን እዩ። መን ጅግና ክብለካ? መን ክድንግጸልካ? መሊሱ ንዕቐካ እምበር፣ መሊሱ ጸርፈካ እምበር፣ መሊሱ እምበር ሽቅጠልካ። ኣብ ናቱ ዩቱብ ገብሮ፣ ኣብ ናቱ ፌስቡክ ገብሮ፣ ላይክ ሳብስክራይብ ክረክብ፣ በቲ ስኻ ትበኽዮ፣ በቲ ስኻ ትእውዮ፣ በቲ ስኻ ትጽለሎ፣ ንሳቶም ከዓ በልዑልካ። ከምኡ እዩ እቲ ናይ ዘመን። እቲ መወዳእታ ዘመን ከምኡ እዩ ዝገብር። ካብ ሓቂ ሓሶት እዩ ድእመን። ስለዚ ከምዚ ዓይነት ኣይትግበሩ። እቶም ናይ እስራኤል ዘለኹም ከዓ ክንቀትል ኢና፣ ከምዚ ክንገብር ኢና፣ ክነጠቅዕ ኢና ኢልኩም ኣይትሕሰቡ፣ ኣይትዛረቡ። በተሓሳስባኻን ብቓልካን ትጠፍእ ስለ ዝኾንካ ብኡ ከይትጠፍኡ እሞ፣ ንስኻትኩም ጽባሕ ንግሆ ኣሕዋትና ኢኹም። ጽባሕ ንግሆ ምሳኹም እምበር ምስ ቻይና ክንኣቱ ንደልን ኢና። እቶም ኤርትራውያን ዝኾንኩም እየ ዝብል ዘለኹ። ኤርትራዊ ዘይኮነ ከዓ ሓቁ እዩ፣ መሰሉ እዩ። መሰሉ እዩ። ጸላእየይ ክጸልኣኒ መሰሉ እዩ። ጸላእየይ ድሌቱ ክገብረኒ መሰሉ እዩ። ሓወይ ኤርትራዊ ክጋገ ግን ኣነ ኣይፈቅድን እየን። እንተተጋግየ እውን ንዓይ ክትእርሙኒ ግባኣኩም እዩ። እዋ ሓለፈ ተረፈ ግን እዚ ዝግበር ዘሎ ኣብ ኤርትራውያን እቲ ስደትን ብድሆኡን ግን ንዓና ስደት ይብድሃና ኣሎ እምበር ኣይንብድሆን ኣለና። ስለዚ ኩሉ ግዜ እቲ ገጢምና ዘሎ ከዓ መፍትሒኡ ባዕልና ኢና። ኣነ በል፣ ኤርትራዊ እየ በል፣ ጅግና እየ በል፣ በሊሕ እየ በል፣ ተባዕ እየ በል፣ ክትኣምንን ድሕር ኮንካ ነብስኻ እመን፣ ካብ ሰብ ከይትጽበ፣ ንሰብ ከኣ ከይተምልኽ። ናይ ደቂ ሰባት ተጻብኦ ክመጸካ ክእል እዩ። ኣብ ፈጣሪ ከኣ ተንበርከኽ፣ ንፈጣሪ ከኣ ለምን፣ ብፈጣሪ ኩሉ ክወሃበካ እዩ። ኣቦኻን ኣዴኻን ኣኽብር፣ ካብ ሸውዓተ ገሃነም ከኣ ክትወጽእ ኢኻ። ፍቱን መድሃኒት እየ ዝነግረካ ዘለኹ። ልዕሊ እዚ ኣብ ሶሻል ሜድያ መጺኺ ነቢዕኺ በኺኺ ድሓዝነልክን ድበኽየልክን ሰብ ግን የለን። ይሽቁጡልኪ ይሽቁጡልካ፣ ይስሕቁልካ ይስሕቁልኪ እምበር ካልእ ወላ ሓንቲ የለን። ጎፋንድ ከዓ ከፍቱልካ። ስለዚ መይታ ሞይቱ ይበሃል ኣሎ ይበሃል ኣላ። እዚ እቲ ናይ ሶሻል ሜድያ እዚ ወጊድ በሎ፣ ናይ ባህልና ኣይኮነን፣ ናትና ካብ መሰረቱ ኣይኮነን፣ ክኸውን ከዓ ኣይንደልዮን ኢና። ስለዚ ክንከውን ኣይንደልዮን ኢና፣ ናትና እውን ኣይኮነን እሞ፣ ስለዚ እዚ ቀዳማይ ክፋል በዚ ክዛዝሞ እየ። ምናልባት ግዜ እንተረኺበ ጽባሕ እውን ዕድል ክህበኩም ንዓኹም ናይ ቴሌፎን መስመር ክኸፍተልኩም እየ። ሎምሸት እዚኣ ናተያ፣ ካልእ መፍትሒ ክነምጻሉ በብደለናዮ ኸኣ በብሃይማኖትና ኸኣ ጸሎት ንገብረሉ ዘመን እዩ። ምኽንያቱ ካብዚ ዘሎ ሽግር፣ ካብ ዘሎ ጸገም ንሓውኻ ንሓፍትኻ፣ እዚ እውን ንእግዚኣብሄርካ ምልማን ኩሉ ግዜ እንታይ እዩ? ሓይሊ ካብ ፈጣሪ ትረክብ ኢኻ። ኩሉ ግዜ ነዚ ንነብረሉ ዘለና ዘመን ከኣ ብረቂቕ ነገር ጌርኩም ከኣ ሕሰቡ። እዚ ዘለናዮ ተጻብኦ ዘመን፣ እዚ ዘለናዮ ዓዲ፣ ዓዲ ሰይጣውንቲ። ኣይኮነን ንነብሰይ ክቐትል ኢልካስ ከይበልካዮ ቅተል እዩ ድመጸካ ኣብዚ ዓዲ፣ ዓዲ ሰይጣውንቲ። ኣየናይ ደብርን ኣየናይ ታቦትን ዝቕደሰሉ ዓዲ ዲኹም ዘለኹም? ዓዲ ሓሶትን ስርቅን ዓዲ ምንዝርናን ዓዲ እኮ ኢኹም ዘለኹም። ዓዲ ሰይጣን እምበር ዓዲ ፈጣሪ ዘለኹም ከይመስለኩም። ስለዚ ኣብ ዓዲ ፈጣሪ ኮይና ከማን ሰብ ትሓምም ትሳቐ ኣላ። ኣብ ዓዲ ሰይጣን ኮንካ ግን ሰይጣን ድሌቱ ክገብረካ እዩ። ተሓኒቕና ተቐቲልና፣ ሰበይቱ ብኻራ ቀቲሉ ቀቲላ። እዚ ብዓድና የለን። ምኽንያቱ ዓዲ ቅዱስ ዓዲ፣ ዓዲ እግዚኣብሄር እዩ። ኣብዚ መጺኻ ዘለኻ ክትቀትል ኢልካ ሓሲብካ ክትቀትላ ወይ ከምኡ እንዲኻ ትሓስብ ዘለኻ። ክሓርደኪ እየ ትብላ፣ እወ ትሓርዳ። ንሳ እንዲኻ ትሓስብ ዘለኻ፣ ብቓልካ ኢኻ እኮ ትጠፍእ ዘለኻ። ስለዚ ምስ ሓረድካያ፣ ምስ ቀተልካያ ወይ ምስ ቀተለትካ ግን ኣበይ ትነብር፣ ኣበይ ትነብር ዝብል ሕቶ ኣይመጸካን እሞ ካብ ከምዚ ዓይነት ተቖጠቡ። ቀዳማይ ክፋል በዚ ክዛዝሞ እየ፣ ካልኣይ ክፋል ኣብ ዝመጽእ የራኽበና። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ሕድሕድ ንፋቐር፣ ሕድሕድ ንከባበር። ካብዚ ዘለናዮ ሽግርን ጭንቀትን መከራን ዋላ ፕራይቨት ሃይ በለኒ ኢኻ። ዝኾነ ጓል ኹን ወዲ ሃይ በሉኒ። እንድሕር ዝተጸነቅካ ተሸገርካ ተለኻ፣ ሽግር ከመይ ጌርካ ከም ዝስገር፣ ንሽግር መን እዩ ጎይትኡ፣ ንሽግርከ መን እዩ ኣንበሳ ናቱ ሽዑ ክትሪኦ ኢኻ እሞ፣ ስለዚ ከምዚ እንዳበልኩ ንሎሚ ምሸት ክፋነወኩም እየ። ከምቲ ወትሩ ኩሉ ግዜ ክብርን ሞገስን ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበን ንሰምዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሕብ ገብል ኤሪትርያ።